تو أهلنا زيك لحليته وابصهته وهاتون استنجركم متأنا تكلنا اجزتنا مريم تنجرت مع آدم اسك أبراهام وأم أبراهام اسك موسى وموسى اسك داوود ولد أسيب وبزوء أمثال أسر آيات وسر ولدت عن اجزتنا مريم بيت داوود نجوس منجل أبوها وإن بيت هارون كهن منجل إمام سمع أبوها إياجم واسم ولادتها حنا لمنو هو تدنقله لنا أن ولد سام لملائكته تكلم دنقال هلنا اسمع بس بفتو ورد مدر والد قدامي منو كما اجزتنا مريم زكنا مراف آب منو كما اجزتنا مريم زكنا محضر ولد ومنو كما مريم زكنا بيت لمنفس قدوس يتكهال نون بير لا سبن بلعات إيان البوز صار إساته والبوز إجاب راحت إياتن زين بلغ زتنا مريم بهاتيتا زتنا مريم نسم ملاك زتنا مريم تعبي كلنا نسل لنا زتنا مريم اللي نعملها وكل ملك على زتنا مريم ملك أملاك زتنا مريم كصبته لأملاك بنسهنها زتنا مريم كنته لأملاك ما درف سها زتنا مريم ولدته لأملاك بدنقلنها زتنا مريم نقرت بنبيات اجزتنا مريم سبكت بها وراك زتنا مريم ودس بلسان كل فترة كروال بيت كريستيان سميت وجاكم لها تام وحبيبة تجا يتلا زيت لا سنة ملكتة تعمل وال بكل لبكم من زيتنا فوق اسمه يتمت عندي فوق المسلان سجدوا سجد لك وودسك اجزتي مريم بكما ودسك يوحنس فوق بدرسانون زي تفسي اجزتي مريم قدس دنجلزة تسجوا منك اجزيابير قالوا وسع منك تفسي أوجزتي مريم زوجة من نيجنا لابهر زب أمان زهاز بق جدوف وزبر قوس أرادي بمت كفتو تفسي أوجزتي مريم دنجل أنت بتش تبت كم عسر هوان مهممي أنت قد فانز أبهر وسدين تفسي أوجزتي دنجل مريم مدر قدس أنت بتحاجي زي أبهر إن زيت عندي برمنا بروه وستيجي تفسي أوجزتي مريم دنجل زان سرائم منك زيابير قال زيار بقدساني هو تفسي أوجزتي مريم دنجل زسمر بشك زيابير يتولد منك قال زين سجد لطو مثل أبوه من فس قدوس تفسي أوجزتي مريم أمو أنت لزهواري وأنا تفسي أوجزتي مريم دنجل زولتشي العمانية زاك أما هتم دنجل الناش إن بلا مسنا أمثر لدته سلام لك أوجزتي مريم دنجل أنت ولتشي أملاكن زيت نست مسرة ما تنيشي سلام لك أوجزتي مريم دنجل أنت ولتشي نقصة زيت رها وان زيت ولد أنقص هاتم دنجل الناش وتسميش أم وأمت بلدة مدهانين قدوس سلام لك أوجزتي مريم دنجل اسم ركش مقصك زيابير مثل يصلي وسألي مرتها بكر ولدتشي كما إسرائيل نهات آوينا تأمرها لأجزتنا قدس دنجل ولا يتعمل صلاتها وركتها مثل آمتو ولا التمدهن مش كلنا يكون العالم عالم عامين هو كون سوى تفتسامه موالة إنسان لأجزتنا قدس دنقل بكلي مريم ولا يتعمل واسع تأزاز امها بأوغسطس جسار نقوس كما يتصحف كله عالم وواسع يوسف امها جر نازريت مثل أجزتنا قدس دنقل بكلي مريم ولا يتعمل كما يتصحف مثليها انزت انستيتي وانزها اللو هي بسها إلا توليدوتا وعامها موئل قر عام إسراء وتسعة لتحساس بسر كأهود سنبت وهلوت أحدتي بقات ببيتلهم وبقات اجزتنا مريم ولا يتعملك هي وولدت ولد زوكرا وتقبل لطو بقات رق وأسكبت وستقول وحلو لهم زنبري يستفسهن يستاسفن مللتهتسان رؤيتش أهاوين فقران زنتت تنان وفكرة إنز عملاك وفتاري كله وقتو اسمع استرعي كمن داي وتتقبل بأسرق وانس سوا مثل سوا صارهم عماته كما يبيزو له كتاب دمو كبر ونهن السنة ديان ومسجنان إن جبر مهرته وإن نبب قالت أمه لهطاوين وإن جبار سناي وإن تمثل الله لإجزابيهر وبإيمان تني إمسنايات ومن تناوصل لإجزابيهر بلت في الدان صبي بلنا أكبرت حكايان آيتين بركم ومن تجبركم قدامي نجركم بعف نبيات وداقم بحواريات وثالثها
بآف ممهران إلا بيت كريستيان ويتميتكم أمكيكم وأمزئي بقوم مغواركم وبنتزؤهني إيادهن هواهو عمئلة تكونني وأنسى متسايكو هابيكم كما سوى تولدكم أكال هسان وتتقبللكم بعصرك وأنسى السوكم أكليكم ومهارككم فنتي ود وأسسلكم لكم فنت عمصا وأعززكم بونجل قدوس ويسمعكم قاليه ويجبركم زنبليكم نفرح إنك أهاوينا أمزنتو نجار مدنجز زيبلو هورو أمنير وجمان وستأساس العالم اسم زي جبركم الأهاويكم ليتا يجبركم ويزيني أهاوينا في القرآن نجبر بكم عززك زينو ونجبر سنايا لكل سب ونمحرم الأهاوينا ندعيان ولا ذا عباس لنا بيتنا نهدق لتو وزوبو بسيت من يكم ليك أبا بنت عين اسمها أنت እግዚአብሔር ኢቲ ወአልቦ ዘይጸልእ እግዚአብሔር ዘይአብህ ኃጢአት ዘንበለ ዘይድህር ብእሲቶ ወያወስብ ካልእተ እስመ ምኑን ሀበ እግዚአብሔር ወውጉዝ በአፈ ነቢያት ወሐዋርያት ዝንቱ ግብር ወለእመቦ እምኔክሙ ዘአልቦ ብእሲት ይጸመሮ ለእግዚአብሔር በጾሙ ወጸሎት ወበኩሉ ምግባር ሰናይ ከመ ያስተፍስሐነ እግዚእነ ወያቆመነ ቀድመ መንበሩ ወገጹ ብሩህ ወያሰምዐነ ቃለ ፍስሐ ዘይብል ንዑ ሀቤ ቡሩካን ለአቡየ ትረሱ መንግሥተ ሰማያት ዘድሉ ለክሙ እምቅድመ ይትፈጠር ዓለም ወያሰምዐነ እግዚአብሔር ዘንተ ቃለ ፍስሐ ለሕዝበ ክርስቲያን ወፈድፋ ደሰ ለዘአጽሐፈ መጽሐፈ ተአሚኖ ኪዳና ጸሎታ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ትጽሐፍ ስሞ በመጽሐፈ ሕይወት ዘከመ ነሳት ኪዳነ ምሕረት እምኀበ ወልዳ ለዓለመ ዓለም አሜን። በረከታትያ ለዛት እግዝእትነ ቅድስት ማርያም ወላዲተ መድኃኒነ ሃሌሉያ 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 የሃሉ ላዕለ ኩልነ ሕዝብ ሃሌሉያ በሳይለ ምሕረትኪ ማርያም አድኅነነ በተአምር ናዛዚትነ እምኀዘን ወመዋዕልኪ ተጸውረ ቡልየ መዋዕል ሕፃን ወማርያም ተስፋ ለቁብፃን በዚየ ጸሎት ወዕጣን ወበዚየ ንጹሕ ቁርባን ለናዘዟትነኒ ወላዲተ አምላክ ማርያም በይነዛ አቅረብኩ ለኪ እትእሙ ለነዳይ ህብስተ ከፈትት ኢሳይያስ ዘልቆ መላእክት ዛርያ ዘልቆ ጻድቃን ዘገዳ ዘልቆ ርደቱ ለዝናብ ለተአምርኪዮ ወተአምርኪ ተፈሳ ኩሉ ከምተም ቅድሚ ሕጂ ናብ ወድኺ ዘማለድ ክለም ኣማልድልና ከምተም ዝለመን ክሎም ለምንልና ከምተም ፀግዲ ኾንክ እዮም ንዓና ድማ ፀግዒ ኹንና ኣውደ ዓመትና ባርኸልና ቀድሰልና እስኻ ትውለደሉ ልቢ ዓድለና ነብሳታ ጉርቲኳ ሃይማቴከ ኣቡነ ወልደ ገብርኤል እምነ ምልእተ ጸጋ ወለተ ማርያም ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኩሎም ኣብ ሓዘን ዘለዉ ድማ ኣጻናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቓድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ለማሃበና ንሕናን ዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለከለኹ ሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለከለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽ እዩ
وملئت ጸጋ እግዚአብሔር ምሳኺ እዩ ኦፍስቲ ደስ ይበልኪ ኃጢአትና ክሰሪየልና ነፍቱ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን ሃሌሉያ ተሳሃለኒ እግዚኦ ተሳሃለኒ اسمك توكلت نفسي هللويا تسهلني እግዚኦ تسهلني اسمك توكلت هللويا تسهلني እግዚኦ تسهلني اسمك توكلت سبحات ووداس سبحات ووداس سبحات ووداس نفسات أكبرتك وعيناتك نفسات أكبرتك وعيناتك أبونا ولد جبريل من ملت سجع ولد مريم نفس كلهم سمعت إرترا ناي نفس عرفتها بلنا بحزن زلوا كلهم دمات سنان على نفس ما يتنبر ربنا سمكاي قدس من جسخات طاب سمايكم ودماء نعلنا لما هبنا أنا نزبدلنا ودلون كم زحرقنا لهم بدلنا أبسانا حدقلنا كفو علينا برفتنا يتتونا من قسن حيل العالم ناتكاي معامين أوزي مريم بناي قدس قبيل ملاح سلام لك الله بحلنا خلينا خدنقلي بسقاه ونقلي عديد زواد بيت سلام كلهم سوي خابن استبرختي أخي فركرتهم برغيهم تسجى جابير مساخي وفسدك حتياتنا خسرين وفسدت دسبلكي حتياتنا قعد قلنا نفكر ودخ إياس كريستوس لإنتانا محرت لمن هللويا وسريلاتي لنفسي اسمع بس كلك هللويا وسريلاتي لنفسي اسمع بس كلك هللويا وسريلاتي لنفسي اسمع بس كلك اليوم سبحات ووداس سبحات ووداس سبحات ووداس እግዚኦ አይረፍ ነፍሳት አጉርቲከ እግዚኦ ነፍሳት አግብርቲከ ዋይማቲከ አቡነ ወልደ ገብርኤል እምነ ምልዕተ ጸጋ ወለተ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ንዘለና ድማ ሓለፍቲ ምዃንና ፈሊጥና እንተረዲእና ንቐዲምና ናባኻ ክንቀርብ መገድኻ ክንሕዝ እስኻ ርድኣና ብሓዘን ዘለዉ ኩሎም ድማ እስኻ ጸናናዓልና ብሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ዓድካ ከምቲ ኣብ ሰማይ ከም ድማ ይኹን ንዕለት እንጀራና ሎሚ ሃበና በደሎን ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ
سلام لك بحلنا خدنجلخي بسقاخون دنجلخي حتى እግዚአብሔር ጎይታ ሰራዊት سلام لك اللهوس غيخا بنست برختي اخي رمحسنك ومبروخيو وملئت ጸጋ እግዚአብሔር مساخي وفسيت دس بلكي حتياتنا قاعد قلنا نافكر ودخي ኢየሱስ ክርስቶስ ምንታና ምሕረት ለምንልና አሜን ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ ሐሰስየ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ ሐሰስየ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ ሐሰስየ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ ሐሰስየ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ ስብሐት ወውዳሴ ስብሐት ወውዳሴ ስብሐት ወውዳሴ እግዚአብሔር ነፍሳት አግብርቲከ ወአይማቲከ ኩሎም ክርስቶሳውያን ነፍሳት አግብርቲከ ወአይማቲከ አቡነ ወልደ ገብርኤል እምነ ምልዕተ ጸጋ ወለተ ማርያም ነፍስ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ንኩሎም ኣብ ሓዘን ዘለዉ ድማ እስኻ ፃናናዓልና ካብ ዳግማይ ሞትን ሓዘንን ብኽያትን ድማ ሰውረልና ንዓና ድማ እግዚኣብሔር ኣምላኽና ወዲ ሰብ መወዳእቱ እንተፀበቐ እሞ መወዳእታ ኩልና ፀብቐልና ዝሃብካና ዕድመ ንንስሓ ንቁርባን ንፍቕሪ ንሰላም ንጾም ንጸሎት ንስነ ምግባር ክንበቕዓሉ ናብ ሰማይ ክንጥምተሉ ብመንፈስ ክንዓብየሉ እስኻ ሓግዘና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ኣውደ ዓመትና ባርኸልና ቀድሰልና እስኻ ትውለደሉ ልቢ ዓድለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን
نعلت انجرانا لمهابنا نحنا نزبدلنا بدلهم كم زحدقنا لهم بدلنا نعوسنا ندقلنا كاب كفو أدحنا نمبر فتنا يتتونا من قستن حايلن كبرن زل عالمنا تقايم معمين أو زيتي مريم بناي قدوس قبريم ملاخ سلامتا سلام لك له بحلنا خي دنقلي بشقا خوين دنقلي خي عدي جابير سباوت قويتا سراوي سلام لك له نسخي كابان السبرغتي خي فركرسهم برغيو أو ملتا تسقا جابير مساخيو او فستي داسي بالكي حتياتنا اكثر يلنا نفت ودخي يسوس كريستوس منتانا محرات لمن لنا امين وكايبن ناسك ومداني يسوس كريستوس بأنت لنوم أبوينا كما نفسهم يا عاقز وسمك وحبا ما يرفت ويا يبرد أنسو سقاهم بزباتي إلا تبزيت يا سوت دبا سمايات من قسك في اللامو فانت نفس قبرك أبونا ولد قبريال فانت نفس عمتك من ملتسقى فانت نفس عمتك ولد مريم زلرت سلطان بدو أبير أملاكنا مهارا لنفس قبرك أبونا ولد قبريل مهارا لنفس أمتك ملتسقى مهارا وتسهلا لنفس عمتك ولدت مريم يا بير أملاكنا زكونت سلكون أسبقك بنت لنوم أبوينا كما نفسهم متاكد مستمكان سور هبا ما يرفت وطايبر أنسوس قومو بزباتي سراك لا تبزيت يا صوت اسمعو زب سمايات من قسك فلم بنت نفس قبرك أبونا ولد قبريل بنت نفس عمتك ملتسقى بنت نفس عمتك ولدت مريم مهارا اجزي لنفس قبرك أبونا ولد قبريل مهارا
እግዚኦ ለነፍሰ አመትከ ምልዕተ ጸጋ መሃራ ወተስሃላ ለነፍሰ አመትከ ወለተ ማርያም ፍታተ ነፍሶ በለክልአት ለህመም ጸጉ በጊዜ መፍትው ስጋ አይበረከ አንስ ዘበሰማያት መንግሥተ ክፍሎ በእንተ ነፍሰ ገብርከ አቡነ ወልደ ገብርኤል በእንተ ነፍሰ አመትከ ወለተ ምልዕተ ጸጋ በእንተ ነፍሰ አመትከ ወለተ ማርያም ለነፍሰ ገብርከ አቡነ ወልደ ገብርኤል መሃራ እግዚኦ ለነፍሰ አመትከ ምልዕተ ጸጋ መሃራ ወተስሃላ ለነፍሰ አመትከ ወለተ ማርያም ወንዘ ተዓሲ እሴተ ሰናየ ዘአይነ ኢርየ ወእዝኒ ሰማ ውስተ ልበ ሰብእ ዘኢተሃለየ ወአርገ መጠነ አስተዳለከ አንተ እግዚአብሔር ለለ ያፈቅሩከ መናየ ወመናዝዝ ለሰብኦሙ ፈኖ ወመናዝዝ መናየ ወመናዝዝ ለሰብኦሙ ፈኖ ወመናዝዝ መናየ ወመናዝዝ ለሰብኦሙ ፈኖ ወመናዝዝ ለሰብኦሙ ክርስቶስ ዘበቶ ለከ ምስሌሆ ወምስለ ቅዱስ መንፈስ ስብሐት ወይ የዚአኒ ወዘልፈኒ ወለዓለመ ዓለመ ሰላም አብ ወወልድ ወመንፈስ ቅዱስ ፍቅር ለእግዝእትነ ማርያም ሞገሰ መስቀሉ ወአፍቀረ ዲዮት መትረፍ እግዚኦ መሐረነ እግዚኦ
በቅድመ አይንቲነ በቀለ ደሞሙ ለአግብርቲከ ዘተክለ
ቅድሜከ ጋሮሙ ለምቆሃን ወይራ በቅድመ አይንቲነ በቀለ ደሞሙ ለአግብርቲከ ዘተክወ ቅድሜከ ጋሮሙ ለምቆሃን ወይራ ቅዱስ
መድኃኒነ ኢየሱስ ቅዱስ ወማቴዎስ ቃለ ወልደ እግዚአብሔር ወላ መሐረና ኩሉ ግዜ ድማ ቅርበለልና መንፈስካ ምርሓና ሓይልኻ ደግፈና ግብርና ሓዲካ ተዓረቐና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቐ እሞ መወዳእታ ኩልና ፀብቐልና እቲ ሕጂ ዝንበብ ቃል ድማ ቃልካ ንዓና እሞ ንዓና ምዃኑ ተረዲእና ድማ ሰሚዕና መገድኻ ክንሕዘሉ ብመንፈስ ክንዓብየሉ ናብ ሰማይ ክንጥምተሉ ብኡ ክንመላለሰሉ ንስኻ ሓግዘና ነብሳት ኣግብርቲካ ኣይማቲከ ኣቡነ ወልደ ገብርኤል እምነ ወመልእተ ጸጋ ወለተ ማርያም ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣውደ ዓመትና ባርኸልና ቀድሰልና ዘመን ናባኻ ንቐርበሉ ዘመን ንሕና ምርሓቕና ፈሊጥና ናባኻ ንቐርበሉ መገድኻ ንሕዘሉ ናብ ንስሓ ናብ ቁርባን እንጽመደሉ ዘመን ግበረልና ዘመን ክጥቀመልና ዘይኮነስ ነቲ ዝሃብካና ዘመን ንሕና ክንጥቀመሉ ስኻ ርድኣና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ከምቲ ሃዋርያት ዝመሃርካዮ ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣወሳናን ሕደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለምናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስህቲ ደስ ይበልኪ ሓጢኣትና ክሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን መንግስቶ ወጽድቆ ዝኣውፍየና ኣውፈይኩከ ኢየሱስ መቀርበት መንግሥተ ሰማያት ወደ መዝሙሩን ረዱን ዝኾነ ወንጀል ማቴዎስ ምዕራፍ 23 ካብ 34 ክሳብ ፍጻሜ ስለዚ እነሆ ነቢያትን ጠቢባንን ጸሓፍትን እልኸልኩም ኣለኹ ንገሊኦም ትቐትሉን ትሰቕሉን ንገሊኦም ከዓ ኣብ ቤት ጸሎትኩም ትገርፉ ካብ ዓዲ ናብ ዓዲ እውን ትሰግዎም ኣለኹም እቲ ካብ ደም ኣቤል ጻድቕ ጀሚሩ ክስጋብ ደም እቲ ኣብ መንጎ ቤት መቕደስን መሰውእን ዝቐተልክምዎ ዘካርያስ ወዲ በራክያስ ኣብ ምድሪ ዝፈሰሰ ኩሉ ጻድቕ ደም ኣባኻትኩም ክበጽሕ እዩ እዚ ኩሉ ነዚ ወለዶ እዚ ከም ዝበጽሖ ብሓቂ እብለኩም ኣለኹ ኢየሩሳሌም ኢየሩሳሌም ኣንቲ ንነቢያት እትቐትሊ ነቶም ናባኺ እተለኣኹ ብእምኒ እትጭፍልቒ ከምቲ ደርሆ ንጨጨውታ ኣብ ትሕቲ ኣኽናፋ እትእክቦም ክንደይ ሰዓኸ ንደቅኺ ክእክቦም ዘይደለኹ እሞ ኣብኹም ደጊም ብስም እግዚኣብሔር ዝመጽእ ብሩኽ እዩ ክስጋብ እትብሉ ካብ ሕጂ ኣይክትርእዩንን ኢኹም እሞ እንሆ ቤትኩም ዓንያ
كترف يا أبلكم علقو قال كابز حلف سماين مدرن كحلف يقلل بلغويت عندك مزامر أمين قال قدس وانجيل ذرك هاليلويا هاليلويا يوم تولد ومدهن بيزا كله على تساهلك اكزيو مدرك هاليلويا هاليلويا يا تولد ومدمن بيزا كل عالم وميت ما أتاك هاليلويا باركني أبا إنزعي بركتك بأنت سلامة لك قدست بيت كريستيان أبا باركني إنسان بركتك أرينا إبزيوسا إليك هاليلويا سلام
ሰላም ወልድ ወሰላም መንፈስ ቅዱስ ያሉ አይከልክሙ አብ በስመ አብ ወወልድ ወመንፈስ ቅዱስ አሐዱ አምላክ አታሐወይ ኣብ ዝልቡና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃእኻ ብምሕረት ምእንቲ ክትረክብ ስርየት ሓጢኣት ለምን ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎዳ ከመይ ከምቲ ነቲ ዘይተጠምቀ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኩንካ ዳ ነቲ ካህን ጽንበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኹን ከናሕስየሎም ዝልምኖን ስማዕ ኣንታ ሰብ ስርየት ሓጢኣትካ ክትቅበል እንተዳ ትደሊ ኾንካ ስለምንታይ ካብ ቤተ ክርስቲያን ትወፅእ ስለምንታይ ከ ካልእ ምእንታኻ ድኒኑ ምሕረት ዝልምን ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ዳ ስለምንታይ ከንቱ ኾንካ በቲ ግዜቲ ካብ ሃገር ናብ ሃገር ብልብኻ እትዘውር እምበኣር ቤተ ክርስቲያን ደገ ከተውፅኣካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘላለም ናብኣ ምእንቲ ከይትኣቱ ኣብ ደጊያ ክትዓፅወልካ እያ መርዓዊ ኣብ ዝመፆ ግዜ ሕፅይቱ ንመርዓውያ ማዕፆ ትኸፍተሉ ትምግቦውን ባዕዲ ግና ኣይተዋሃበን እሞ ካብኡ ኣይጥዕምን እዩ ኣብ ግዜ ከብካቡ ስግኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ ወዲ እግዚኣብሔር ኣብዚ ዓለም ሓድስ ግብሪ ገበረ ዓለም ካብ ዝፍጠር ካብ ዘይኩ ከምኡ ዝገበረ የልቦን ኣብ ግዜ መርዑ ካብኡ ክበልዑን ብኡ ዝኣምን ከዓ ክስጋብ ዘላለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ ኣብ ግዜ መርዑ መብልዕን መስተን ዝኾነ ድማ በዓል ኢየሱስ ክርስቶስ እዩ ቅዱስ ስጉኡን ክቡር ደሙን ክሳብ ዘላለም ስርየት ሓጢኣት ብኡ ህያውን ክንከውን ዝሃበና ኣምላኽና ብሩኽ እዩ ንዑ ክስጋብ ዘላለም ምስጋና ይኹኖ ኣሜን ኦ እግዚኣብሔር ኣምላኽና ብዘይምርመር ሓይልኻ ቅዱስ ስጋኻን ክቡር ደምካን ዝሃብካና ቅዱስ ንስኻ በይንኻ ኢኻ እዎ ጎይታ ኣብ ልዕሊ እዛ ቤተ ክርስቲያን እዚ ኣብ ልዕሊ ዝታወት እዝን ኣብ ልዕሊ እዞም ቅዱስ ምስጢር እዚ ዝስረዓለን ቅዱሳት ኣቑሑን ቅዱስ መንፈስካ ክትሰድድ ንልምነካ ንማልደካን ኣሎና ሕጂኻ ናይ ክሕደትን ሓጢኣትን ገለ ኣበርን ኣብእን ከይተርፍ ዳግም ልደት ንዝርከበላ ስርየት ባርከንን ቀድሰንን ካብ ኩሉ ርስሓትን ርክሰትን ኣንፀሃየን ነዛ ቤተ ክርስቲያን እዚኣ ነዛ ታቦት እዚኣን ሕሩያትን ንጹሃትን ፅሩያትን ኣቑሑ ክኾና ከምቲ ካብ ምድሪ ተኣርዩ ብሓዊ ፀርየን ዝነፅሀን ብሩህ ካብ ኩሉ ርስሓትን ኣበርን ርክሰትን ዓላውያንን 7 ግዜ ፀረያ ግበረን ንጹሃትን ፅሩያትን ምስኮናኻ ምስጢር ኣብን ወልዲ መንፈስ ቅዱስን ከም ዝፍፀመለን ግበረን ሎሙን ኩሉ ሰዓን ዘላለም ዓለም ኣሜን ኦ እግዚኣብሔር ኣምላኽና ኩሉ ሕልና ሰብ እትፈልጥ ሓሳብ ሰብ ድማ እትምርምር ናብዚ ቅዱስ ቦታ እዚ ከገልግል ከይተገብአኒ ከለኹ ፀዊዕኻኒ ኢኻ ኣይትመንነኒ ገጽካ ኻባይ ኣይትምለስ እንታይ ዳ ሓጢኣተይ ኣርሕቐለይ ርስሓት ነፍሰይን ስጋይን ከኣንጽህ ሕጂ ድማ በደለይ ክድምስስ ኣብሳ ህዝብኻ ክትሓድግ እልምነካን እማልደካን ኣለኹ ናብ ፈተና እውን ኣይተእትወኒ ኦ ጎይታ ኣይትደርብየኒ ካብ ተስፋይ እውን ኣይተሕፍረኒ ሃብቲ መንፈስ ቅዱስ ዳ ኣሕድረለይ ኣብ ቤት መቕደስካ ክቐውምካ ብቑዕ ግበረኒ ንስሬት ሓጢኣተይን በደለይን ብቕኑዕ ልቢ ንጹህ መስዋዕቲ ክቕርበልካ ይትግደፈኒ ንህዝብኻ እውን ኣወስኦም ኣይትዘክር ነቶም ዝሞቱ ኣቦታትናን ኣሕዋትናን ኣሓትናን ድማ أعرف نفس قبر أبونا ولد جبريل ولد عمتك منا ملء تسقى ولد مريم
ንህዝብኻ ብሓይልካ ሓለዎም ኣጽንዓዮም ንዓኻ ምስ ሓደ ወድኻ ምስጋናን ይኹን ዘለዓለም ዓለም ኣሜን። አሜን። ጸሎተ ንስሓ። ኦ ጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስሊ ነፍስናን ስጋናን መንፈስናን እትፍውስ ንስኻ ኢኻ። ብኣፍ ሓደ ወድኻን ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ። ኣብ ርእሲ እዛ ከውሒ እዚኣ ንቤተ ክርስቲያን ክሃንፃየ ናይ ሲኦል ኣፍ ደገታት ኣጋንንቲ ከጥፍእዋን ከናውፅዋን ኣይክእልን እዮም። መፍትሕ መንግስተ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ። ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባረትካ ኩሎም በብስሞም ብቃል መንፈስ ቅዱስ ዝተፈትሑን ናፃ ዝወፁን ይኹኑ። ሓጥእን በደለኛን ብዝኾንኩ ብኣይ በቃል ባሪኽካ እውን ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣሕዋተይን ኣሓተይን ኣጽኒዕኻ ሓልዎምን ተማሕፀኖምን ከምኡ ኸዓ ኃጢአተኛን በደለኛን ዝኾንኩ ንዓይን ትሑት ባሪኻ ፍትሓኒ። ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑን ናፃ ዝወፁን ይኹኑ። ሓጥእን በደለኛን ብዝኾንኩ ብኣይ በቃል ባሪኻ እውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀረ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢአት እተርሕቕ ናይ ሰብኡትን ኣንስትን ባረትካ ንስሖም ተቐበል። ናይ ዘለዓለም ህይወት ብርሃንካ እውን ኣብርሃሎም። ኦ ጎይታ ኩሉ ሓጢአቶም እውን ሕደገሎም። ንስኻ ልዋ መፍቀረ ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢአተይ ስረየለይ። ንኩሎም ሰብኡትን ኣንስትን ባረትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና ስርየልና ኣናሕስየልና ይቕረ በለልና። እግዚአብሔር ኣምላኽና ንስኻ ልዋ መፍቀረ ሰብ ኢኻ እሞ ኦ ጎይታ ዝተፈታሕናን ናፃ ዝወፃናን ግበረና። ንኩሉ ህዝብኻ እውን ፍትሓዮም ሓጢአተኛ ንዝኾንኩ ንዓይና ጋልጋሊኻ እውን ፍትሓኒ። ኦ ጎይታ ንርእሰ ሊቃነ ጳጳስና ብፁእ ኣባ አንጦንዮስ ዘክሮ ንብፁእ ጳጳስና ኣባ መቃርዮስ ዘክሮ ኦ ኣምላኽን ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጎይታ ንማርሕ እግዚአብሔር ዘክሮ ብጽድቅን ብሰላምን ሓልዎ ጾርን ጸላትን ቀልጢፍካ ሃዳሎ ጎይታ ንሊቃነ ጳጳሳትን የኤጲስቆጶሳትን ንቀሳውስትን ዲያቆናትን ኣናጉንስትን መዘምራንን ደናግልን መነኮሳትን ረዳይን ጠዋርን ዘይብለን ዝኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ቆይሞም ዘለዉ ህዝብኻ ኩሎም ዘክር። ብእምነት ክርስቶስ ኣጽንዓዮም። ኦ ጎይታ ብቕኑዕ ሃይማኖት ጸኒዖም ንዝሞቱ ነፍሰ ገብሩ ኣቡነ ወልደ ገብርኤል ወለተ ኣመትከ ምነ ምልእተ ጸጋ ወለተ ማርያም ነብሶም ስኣብርሃምን ይስሐቅን ያዕቆብን አንብር። ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ውጋዘን ኣድሕነና። ብክሕደትን ብርክሰትን ምስካሓትን ለወጥን ሃይማኖትን ምስ ኣርማውያን ካብ ምፅምባር ኣድሕነና። ኦ ጎይታ ጥበብን ሓይልን ልብን ምስተውዓልና እምሮን ሃበና። ኩሉ ሳዕ ካብ ዝፋታተንና ኩሉ ግብሪ ሰይጣን ካብ ሕጂ ክሳብ ንዘለዓለም ፈፂምና ከም ንርሕቕ ግበረና። ኦ ጎይታ ፍቓድካን ድሌትካን ኩሉ ሳዕ ክንፍፅም ሃበና። ስምናው ምስ ኩሎም ቅዱሳን ሰማዕታት ኣብ መንግስተ ሰማያት ኣብ መጽሓፈ ሕይወት ጽሓፈልና። ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡን ዘለካሎምን ኩሉ ሰዓን ዘለዓለም ዓለም ኣሜን። ብሩክ እግዚአብሔር አዋዜ ኩሉ ዓለም አምላክና እግዚአብሔር እንመስግነካ ኣለና። እግዚአብሔር ኣብዛ ሰዓት እዚኣ መፂና ንዓኻ ክትቅድሰናን ክትባረኸልናን ኣብ ማእኸልና ሓዲርካ ድማ እግዚአብሔር ኣምላኽ ሓይልኻን ፀጋኻን ክትበና ንልምነካ ኣለና። ብሩኽ መዓልቲ ውዕለና ኣውደ ዓመትና ቀድስ ኣውደ ዓመትና ባርኽ ሰላምን ጥዕናን ሃበና። ኣብ ሰማይ ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ኣብ ምድሪ ይኹን። ሃበና ንሕና ንሕና ንዝወደደና
እግዝእትየ ማርያም ሰላም ለኪ እንደ እግዚአብሔር ቆይታ ሰው ሰላም ለኩለኩም ሰው አንስተብረው ተይረ አሁን ተሰ እግዚአብሔር ኃጢአት ነው አትከልና ፍቅር ወደ ኢየሱስ ክርስቶስ ማለት እሺ አረፈ እስቲ
بسم آب والد منفس قدوسن باب سماء سماء وريد يا كبرسن فناسي زقبا حابك يا دلخو ناتكا قص دل اللخ امو قصكا كاباي ايتم لس تقطع خادما كباريغا ايتفله ردا يكونني ايتقدفني املاخين مدحانيين يغامو شلل ايتبلني اولك يسوس كريستوس ود اغزيابيا اغيوس مانطون بانمانطون لاتينوني امين كريستوس املاخنا اذا حبس زي نسرت حاتيات حزبها من تخون بحق بيمان كعتب بيت كون بارغ بحيل خاون قدس بمنفس كأصنع زحب استزي نسريت حاتيات حزب خايقون آمين آمين كابك زيابيرا سريتن حاتياتن مركام از قداس زي زمزغانا زي از عبيت زي قبول يخون حيلن بركة برهان تقستن زال عالم عالم آمين آمين أوك زيابير أملاخي عبرخام قربان أبيل استقبل كان نهون أوشت مركب نا أبراهام أبرس إنبان إلياس أبن باك أرميلوس ندابي تاودي أورينا يابي ساويت أبيت مقدس كل سانتيم كم بلس تقبل كم نقدس مكان قربان حت باريخا موبون قربون تقبل بجحاتيات يخون بزعالم زم بزمت سناي واقف ديو لو من كل سعن زلالم عالم آمين آمين እግዚአብሔር ጓሳዬ ዩዝ ጎለኒ የብለይን አብሎ መሸኻ ይውዕለኒ
نبز عارفر له ما يمرحني نسو النفس يهدأ من أنت سميلو مجد صدقي مرحني بترخان مركز كان يصنعن عني بربا نموت ولا كنت خلك كفاي فرحني السخاب كان صلاتي ما عاد سر علي سواي جرب بالله بحقي سهل مهرتن بخل أدمي كسعبانيين عبيت እግዚአብሔር كان زل عالم كنبري هاليلويا مسجانا مسجانا نويل مسجانا منفس قدوس او ክርስቶስ አምላኽና ናይ በሐቂ ጎይታና አብቃና ናይ ገሊላ ምስፀውዕኻ ናብ መርዓ ዝኸድካሞ ዝባርኽካሎም ነቲ ማይ እውን ናብ ወይኒ ዝለወጥካዮ ኣብ ቅድሚኻ ዝቐረብ ወይኒ ከምኡ ግበሮ ሕጂ እውን ባርኮን አንጽሃዮን كل ساعة هيوات نفسنا سجانا منفسنا يكون أو أب ولد منفس قدوس مشانا خنمو وين دستان حاجوس الملا نسناي نجارن هيوات مدحانيت نسريت حاتيات نلبنا نفوسين مخر منفس قدوس ون يكون لو من كل ساعة نزل عالم بحق سب زخون كأملا كفور دم كان زساتيو نسوهن تعمن بركة يكون آمين بروك እግዚአብሔር አብ አሐዜ ኩል ዓለም አምላክነ آمين ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ آمين ወብሩክ መንፈስ ቅዱስ ጰራቅሊጦስ መንጽሔ ወመንጽሔ ኩልነ آمين ብሩክ እግዚአብሔር አብ አሐዜ ኩል ዓለም አምላክነ آمين ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ آمين ወብሩክ መንፈስ ቅዱስ ጰራቅሊጦስ መንጽሔ ወመንጽሔ ኩልነ آمين ስብሐት ወክብር ይደሉ ለስሉስ ቅዱስ አብ ወልድ መንፈስ ቅዱስ ሪክሎ ጊዜ ዘን ወዘልፈን ወለዓለመ ዓለም አሜን آمين አቦታተይን አሕዋተይን ምእንታይ ምእንቲ ዝመስዋዕቲ እዝን ጸልዩ በደለንኩም ኦ አብ ወይ ቀሲስ ወቅድስ ጸሎትካ ዘክረኒ ኦ ጌታ ከተድሕነኒ ስመር ንቁም በፍርሃት መንፈስ ቅዱስ
እግዚአብሔር ኩልክሙ ምሕረቱ ላዕሌነ ለአብ ወወልድ ወመንፈስ ቅዱስ የእዝየኒ ወዘልፈኒ ወለዓለመ ዓለም አሜን። ሃሌሉያ በንስ ለኩልክሙ ከናይ ነገር ንዝገበረልና ይቅረባሃሊ እግዚአብሔር አቦ ንጎይታናን አምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና ሰዊሩናን ረዲእናን እዩ ሓልውናን ኣቕሪቡናን ተቐቢለናን እዩ ተማዕቂቡናን ኣጽኒዕናን ክሳብ ዛ ሰዓት እዚያውን ኣብፅሕና እዩ ሕጂ እውን በዛ ቅደስ ዕለት እዚያን ኣዝየ ኩሉ እግዚአብሔር አምላክነ ጎይታ እግዚአብሔር ኩሉ ትሕዛቦ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣሎና
ስለዝሰወር ካናን ዝረዳእ ካናን ዝሓሎ ካናን ናባኻ እውን ስለዘቕረብ ካናን ዝተቐበል ካናን ስለዝዕቆብ ካናን ዘጽናዕ ካናን ክሳብ ሰዓት እዚኣ እውን ስለዘብጻሕ ካናን ነመስግነካ ኣሎና እሱ ዋሰብክኡ ከመይ ይምሃረነ እግዚአብሔር ወይስአላልን እግዚአብሔር ይቅረኽ ብለናን ክምህረናን ኩሉ ጊዜ ብሰናይ ግብሪ ምእንቲ ጸሎትናን ልመናናን ካብ ቅዱሳኑ ክቕበል ካብዚ ብሩኽ ምስጢር ብሓድነት ንምቕባል ብቑዓት ክገብረና ሓጢኣትና ክሰረየልና ድለይ ለምኑ እግዚአብሔር አብ ጎይታናን አምላኽናን መድኃኒት ክርስቶስ ንምነለና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንትቶም መባ መስዋዕቲ ቀዳማያት ኣስራት ናይ መዘከርታ ምስጋና ብዙሑን ውሕቡርን ሕቡኡን ግሁዱን ዘቕርቡ ክህቡ እናደለዩ ዝህብዎን ዘይብሎም ድሌቶም ኣብ መንግስተ ሰማያት ይቀበለሎም ንኩሉ ግብሪ በረኸ ስልጣን ዘለዎ እግዚአብሔር አምላክነ ሰላም ለኩልክሙ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ንዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረደ ናይ ህይወት ሕብስቲ ንስኻ ኢኻ ሕጂ እውን ንዓኻ ካብ ሕያውናት ስተናየትን ልምን ንምሕፀናል ንኦም መፍቀረ ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዚ ናብዚ ጽዋ እዝን ገጽቃሪ ነዚ ህብስቲ እዚ ባርኮ ነዚ ጽዋ እዚ እውን ቀድሶ ንኽልቲኦም እውን አንጽሃዮም ነዚ ህብስቲ እዚ ንጹህ ስጋኻ ኸውን ለውጦ ኣብዚ ጽዋ ዝተቐድሐ ወይን እውን ክቡር ደምካ ይኹን ንኹላትና ንምድሓን ነፍስናን ስጋናን መንፈስናን ዕሩግ ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ነቕርብ ኣሎና ሮሮ ምስ ዝኾነ ሰማያዊ ኣቦኻ ምሳኻ ማዕረ መሕወይ ምስ ዝኾነ መንፈስ ቅዱስን ሎምን ኩሉ ሰዓን ዘላለም ዓለም ኣሜን በምሳል እቲ 3 መዓልትን 3 ለይትን ዝነበርካሉ መቃብር ኣብዚ ብሩኽ ጻሕሊ ዝኣንቢርና ኣለና ነዳወይ ከም ዮሴፍ ኒቆዲሞስ ከም ዝገነዙ ከም ኣዳው ዮሴፍ ኒቆዲሞስን ግበርን ከባብን ዕረፍትን ረኺቦም እዮሞ ሎምን ኩሉ ሰዓን ዘላለም ዓለም ኣሜን ትእዛዝ ናይ ኣቦታትና ሃዋርያት ሰብኣይ ልዕሊ ጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ብቂምን በቀልን ቅንዓትን ጽልእና የሕድር
ስግዶ ለእግዚአብሔር በፍርሃት ናይ ኑዛዜ ጸሎት ጎይታና ኢየሱስ ክርስቶስ ናይ እግዚአብሔር አብ ቃል ማሕወይ መድኃኒት ብዝኾነ መከራ መስቀል ካባና ናይ ኃጢአት ማእሰርቲ ዝበተኽካ ቅዱሳን ዝኾኑ ደቂ መዛሙርትኻ ንጹሃን ዝኾኑ አገልገልትኻ ሐዋርያት ፊልካ መንፈስ ቅዱስ ሕደርካሎም መንፈስ ቅዱስ ተቀበሉን ዝሓደክምሎም ኃጢአቶም ክሕደገሎም እዩ ዝሓደክምሎም ግን ኃጢአቶም ኣይክሕደገሎም እዩ ወዝበልካዮ ሕጂ ኣብ ቅድስት ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሃን አገልገልትኻ ኣብዚ ዓለም እዚኣ ኃጢአት ንከስተስርዩ ኩሉ ማእሰርቲ ዓመፃ ክፈትሑን ከኣስሩን ኦ ጎይታ ንስኻኻ ስልጣን ክህነት ሂብካ ሕጂኻ መፍቀሪ ሰብካ ምሕረትካን ልምን እንደልና ኣለና ምንቲ ዞም ባሮትካ ሰብኡትን ኣንስትን ኣቦታተይን ኣሕዋተይን ኣሓታይን ምእንቲ ድኹም ዝኾንኩ ኣገልጋሊ ይኸውን ኣብ ቅድመ ሰዊኻ ርእሶም ኣኒኖም ዘለዉ ኩሎም ምእመናት ምእመን ልምነካ ኣለና መንገዲ ምሕረትካ ጽረገልና ኩሉ ማእሰርቲ ኃጢአት ቁረጸልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍልጠት ብምስኣን እንተበደልናካ ናይ ሰብ ድኻም ትፈልጥ ኢኻ እሞ ኦ ለዋህ መፍቀሪ ሰብ ጎይታ ኩሉ ፍጥረት ናይ ኃጢአትና ስርየት ሃበና ባርኸና ቀድሰና ነፃ ግበረና ንኩሉ ህዝብኻ እውን ፍትሓዮ ዝዓረፉ ነፍሳ ወልደ ገብርኤል ምልእተ ጸጋ ወለተ ማርያም ኣሕፉ ኣቦና አብርሃም ይስሐቅ እምብረልና ብፍርሃትንካ መልአልና ቅዱስ ፈቃድካ ፍጻመ አጽናዓና ኦ ለዋህ ጎይታናን አምላኽና መድኃኒት ክርስቶስ ንስኻ ኢኻ እሞ ምስጋና ክብሪ ንዓኻ ነቐርብ ኣለና ሰማያዊ ዝኾነ ኣቦኻ ምሳኻ ማዕረም ዝኾነ መንፈስ ቅዱስ ሎምን ኩሉ ሻዕን ዘለዓለም ዓለም እግዚአብሔር ብምሕረቱ ሓደ ክገብረና ምእንቲ ዝሓደነት ዝህብ ስጉእን ደሙን ሰላም ንለምን ናቱ እምነት ብንጹህ ክንሕሉ ስለ ሃይማኖትና ንለምን ክሳዕን ፈጸምታና ብሕብረት መንፈስ ቅዱስ ክሕልወና ስለ ማሕበርና ንለምን እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ስለ ትዕግስቲ ነፍሳትና ንለምን እግዚአብሔር ምሶም ክቆጽረና ስለ ቅዱሳን ሰማዕታት ንለምን ንሳቶም ከም ዘስመርዎ ንሕና እውን ከነስምሮ እግዚአብሔር ክህበና ዕድሎምን ክኸፍለና ስለ ሐዋርያት ልኡኻን ንለምን እቲ ናቶም ሰማዕትነት ክንፍጽም እግዚአብሔር ክህበና ስለ ቅዱሳን ሰማዕታት ንለምን ብንጹህ ልቦና ናይ ሃይማኖት ቃል ብዘይጉለት ከቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚአብሔር ነዊሕ ዘመን ንኣቶም ክበልና ምእንቲ ብፁዕ ሊቀ ጳጳስና ኣባ አንጦንዮስን ምእንቲ ብፁዕ ጳጳስና አባ መቃርዮስን ንለምን አሜን። ጎይታ ይቅር በለልና። እግዚአብሔር ናይ ክህነት ስልጣን ካብኣቶም ከይረሓቐ ትግሃትን ፍርሃትን ክሳብ ፍጽምታ ክህቦም ጻምኦም ድማ ቅበል ስለ ቀሳውስት ንለምን አሜን። ጎይታ ይቅር በለልና። እግዚአብሔር ፍጹም ቅልጥፍና ክህቦም ብንጽህና ቀርቡን ጻምኦምን ፍቅሮምን ክዝክርን ስለ ዲያቆናት ንለምን አሜን። ጎይታ ይቅር በለልና። እግዚአብሔር ድሌት እምነቶም ክፍጽሙ ትግሃት ክህቦም ምእንቲ ራዳእቲ ዲያቆናትን አንበብቲ መጽሓፍትን መዘምራንን ንለምን አሜን። ጎይታ ይቅር በለልና። እግዚአብሔር ልመናን ክሰምዕን ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻምእን ክቅበልን ምእንቲ መበለታትን ረዳኢ ዘይብለን ንለምን አሜን። ጎይታ ይቅር በለልና። እግዚአብሔር ኣኽሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻምኦም ድማ ቅበል ምእንቲ ደናገል ንለምን አሜን። ጎይታ ይቅር በለልና። እግዚአብሔር ዓስቢ ትዕግስቶም ክህቦም ስለ ዕጉሳት ሰባት ንለምን አሜን። ጎይታ ይቅር በለልና። ብንጽህና ኮይኖም ክሕለው ፍጹም እምነት ክህቦም ምእንቲ ህዝባውያንን ምእመናን ንለምን ጎይታ ይቅር በለልና። እግዚአብሔር ሰናይ ዕድልን ኃጢአቶም ምስራይ ናይ ከላይ ጥምቀት ክህቦም ብማሕተም ቅዱስ ሥላሴ ክሓትሞም ስለ ሓደሽቲ ኣመንቲ ንለምን
እግዚአብሔር አመዋእሉ ብዙሕ ሰላም ክቦ ምንት መፍቀረ አምላኽ ንለምን እግዚአብሔር ፍርሃትን ጥበቡን ክቦም ስለ መኳንንትን ሰብ ስልጣን ንለምን እግዚአብሔር ነፍሲ ወከፍ ዝጥዕሞን ዝሕሾን ድሌቱን ኣቐዲሙ ክሓስበሉን ክሓልየሉን ስለ ኩሉ ዓለም ንለምን እግዚአብሔር መገደማን ክመርሖም ናብ መሕደሪኦም ከዓ ብሰላም ክመልሶም ምንቲ ብባሕርን ብምድርን ዝነግዱ ሰባት ንለምን እግዚአብሔር ናይ ዕለቱ ሲሳዮም ክቦም ስለ ጥሙያትን ጽሙዓትን ንለምን እግዚአብሔር ፈጺሙ ክረጋግኦም ስለ ሕዙናትን ጉያትን ንለምን እግዚአብሔር ካብ ማእሰርተን ክፈትሖም ስለ እስራት ንለምን እግዚአብሔር ናብ ሃገሮም ክመልሶም ስለ ምሩኻት ንለምን እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻምኦም ክኸፍሎም ስለ ዝተሰዱ ሰባት ንለምን እግዚአብሔር ብቕልጡፍ ክፍውሶም ምሕረቱን ጸጉኡን ክልእ ከሎም ስለ ሕሙማትን ድውያትን ንለምን እግዚአብሔር ናይ ዕረፍቲ ቦታ ክህቦም ስለቶም ኣብ ቅዱስ ቤተ ክርስቲያን ዝዓረፉ አቡነ ወልደ ገብርኤል ምልእተ ጸጋ ወለተ ማርያም እቶም ካብ ቅዱስ ቤተ ክርስቲያን ዝዓረፉ ካልኦትን ኩሎም ዝሞቱ ብሰላም ከዕርፍ ንለምን እግዚአብሔር በደሎም ከይሓሰበ ካብ ቁጣዓው ተመሊሱ ፍጹም ዕረፍቲ ክህቦም ስለ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንለምን እግዚአብሔር ዝናም ኣብ ዘድልዮ ስፍራ ከዝንም ስለ ዝናም ንለምን እግዚአብሔር ንኣፍላግ ክሳብ ወሰኖም ንዓቕሞምን ክመልእ ስለማያት ኣፍላግ ንለምን እግዚአብሔር ንምድሪ ዝረአን ዝዕጸድን ፍሬ ክህባ ምእንቲ ፍሬ ምድሪ ንኹሉና ብጸሎት ንልምን ዓይነ ልቦናና ኣብሪሁ ብመንፈስ ሰላምን ፍቕርን ክጸምደልና ንዝለመናዮ ምእንቲ ክሰምዓና ናብ እግዚአብሔር ኣምላኽና ቕሪብና ንለምን እምበር መንፈስ ቅዱስ ንተስእ ለቢብና ብጸጉኡ ክንዓቢ ብስሙን ክንምካሕ ኣብ መሰረት ነቢያትን ሃዋርያትን ክህንእ ጸሎትና ሰሚዑ ቅበል ንእግዚአብሔር ኣምላኽና ቐሪብና ንለምኖ ተሳሃለነ ሰላም ለኩልክሙ
እግዚአብሔር አምላክና ቀደም ቢል ባርያኻ ኢያሱ ወድነው ያጥሪያሪካም ዘፍረስካ ከምኻ በቃል ባርያኻ ቀጽሪ ኃጢአተይን ኃጢአት ኩሉ ህዝብኻ አፍር ተንስኡ ለሰላም እግዚኦ ተሳሃለነ ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ኡሪክ ኩሎ ጊዜ ይዘኒ ወዘልፈኒ ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ኡሪክ ኩሎ ጊዜ ይዘኒ ወዘልፈኒ ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ኡሪክ ኩሎ ጊዜ ይዘኒ ወዘልፈኒ ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ኩሉ ንጎይታናን አምላኽናን መድኃኒናን ኢየሱስ ክርስቶስ ዘየፍቅሮ ብኽልተ ወገን ማህደር መንፈስ ቅዱስ ካብ ዝኾነት ቅድስት ድንግል ማርያም ሙላዱ ዘይኣምን ዘበለ ጳውሎስ ከም ዝበሎ ክሳብ እቲ ሓድሽ ምጽኣት ጎይታ ዝተፈልየ ይኹን። ናይ ጎይታናን አምላኽናን መድኃኒናን ኢየሱስ ክርስቶስ ሐዋርያኡን አገልጋሊኡን ዝኾነ ቅዱስ ጳውሎስ ናብ ሰብ ሮሜ ዝጽሓፎ መልእኽቲ እዚዩ። በረኸቱን ጸሎቱን ምስ ኩልና ይኹን።
ملأختي رومي مرحب عسرت حدا كاب 25 كساب فصامي أحواتي ምእንቲ ብልህታት ኢና ኢልኩም ከይትምክሑስ ነዛ ምስጢር እዚኣ ክትፈልጡ ምፈተኹ ንገለ እስራኤላውያን ትሪ ልቢ ዝበጽሖም ኣህዛብ ናብ ድሕነት ብምልኣት ክሳዕ ዝምለሱ እዩ ስለዚ እስራኤላውያን ብምልኦም ክድሕኑ እዮም ከመይ መድሓኒ ካብ ጽዮን ክመጽእ እዩ ካብ ያዕቆብ ሓጢኣት ከርሕቕ እዩ ሓጢኣቶም ምስ ኣርሓቕኩ ኸዓ እቲ ምስኣታቶም ዝኣተኽዎ ኪዳን እዚ እዩ ዝብል ጽሑፍ ኣሎ እስራኤላውያን ንወንጌል ብዘይምቕባሎም ምእንቲ ጥቕምኹም ጸላእቲ እግዚኣብሔር ኮኑ ብሕርየት ግና ሳላቦታት ፍቁራት እግዚኣብሔር እዮም ከመይ እግዚኣብሔር ውህበት ምስ ሃበን ምስ ጸውዐን ኣይጠዓስን እዩ ንስኻትኩም ቀደም ንኣምላኽ ኣይተኣዘዝክምዎን ሕጂ ግና ብናይ እስራኤል ዘይምእዛዝ ተመሓርኩም ከምኡውን ንሳቶም በቲ ንስኻትኩም ዝተመሓርክምሉ ምሕረት ምእንቲ ክመሓሩ ሕጂ ኣይተኣዘዙን ምኽንያቱ ኣምላኽ ምሕረቱ ምእንቲ ኸርእዮም ንኹሎም ኣብቲ ዘይምእዛዝ ዓፀዎም ኣየ ሃብቲ ኣምላኽን ጥበቡን ፍልጠቱን ክንደይ ዓሚቕ እዩ ንፍርዱ ክምርምሮ ዝኽእል የልቦን ንመገዱ ክእስሮ ዝኽእል እውን የልቦን ሓሳብ እግዚኣብሔር ዝፈልጥ መን እዩ ወይስ መን እዩ ዘማኽሮ ንኣምላኽ ቀደም ገለ ዝሃቦ እሞ ዝፍደዮ መን እዩ ምኽንያቱ ኩሉ ካብኡን ብኡኡን ንኡኡን እዩ ንኹሉ ንኡኡ ንዘለዓለም ክብሪ ይኹኖ ኣሜን ናይ ኣብ በረኸት ናይ ወልዲ ፍትወት ናይ መንፈስ ቅዱስ ሃብቲ ኣብ ጽርሐ ጽዮን ከም ዝወረደ ከምኡ ድማ ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ቅዱስ ሐዋርያ ጳውሎስ ናይ ጎይታና ኢየሱስ ክርስቶስ ሐዋርያን ኣገልጋልን ዝኾነ ሐዋርያ ዮሐንስ ዝጽሓፎ መልእኽቲ እዚ እዩ ቀዳማይ መልእኽቲ ሐዋርያ ዮሐንስ ምዕራፍ 4 ካብ ፍቕዲ 1 ክሳብ ፍቕዲ 9 መንፈስ ሓቅን መንፈስ ሓሶትን ኣቱም ፍቁራተይ ብዙሓት ሓሰውት ነቢያት ናብ ዓለም ተዋፊሮም ኣለው እሞ እቶም መናፍስቲ ካብ ኣምላኽ እንተኾይኖም መርምሩ እምበር ንመንፈስ ዘበለ ኩሉ ኣይትእመንዎ ንመንፈስ ኣምላኽ በዚኢኹም ትፈልጥዎ ኢየሱስ ክርስቶስ ሰብ ኮይኑ ከም ዝመፀ ዝእመን ዘበለ ኩሉ መንፈስ ካብ ኣምላኽ እዩ ኢየሱስ ክርስቶስ ሰብ ኮይኑ ከም ዝመፀ ዘይእመን ዘበለ ኩሉ መንፈስ ግና ካብ ኣምላኽ ኣይኮነን እዚ ኸዓ እቲ ከም ዝመጽእ ሰሚዕኩምዎ ዘለኹም ናይ ጸረ ክርስቶስ መንፈስ እዩ
حجوين درو أب عالم الله أتم دكي نسخاتكم كاب أملاخيكم كابتي أب عالم زلو منفس أبخاتكم زلو منفس زعبي سلا زخونة نسخاتكم نتم منافستي نتم حسوت نبيات سعيركم وم إيخم نساتهم كاب عالم إيوم كام أزرار بعالم كا يزارب الله عالم وين تسمعهم الله نحنا كاب أملاخينا نا أملاخ زفلت يسمعنا اتي كاب أملاخ زي كونا يسمعنا إيو نمنفس حق نمنفس حسوت كا بزينا النفلطه እግዚአብሔር ፍቅሪ እዩ አቱም ፍቁራተይ ፍቅሪ ካብ አምላኽ እያ እሞ ንሓድሕድና ንፋቐር ዘፍቅር ዘበለ ኩሉ ካብ አምላኽ ዝተወልደ እዩ ንአምላኽ እውን ይፈልጦ እዩ አምላኽ ፍቅሪ እዩ እሞ እቲ ዘየፍቅር ንአምላኽ ኣይፈልጦን እዩ አምላኽ ንፍቅሩ ብወዱ بهوات ننتي كنبر نتحد ودو ناب عالم بملآخو جلسلنا أتم فكراتي عالم كل فتوات حلفا يؤمو نزع عالم زين أبو نزلون أي تفتوه قلقل تغنى ولد كان زقلس كلم نسخيخا كم محرت كازغونا بزي سفري عبي هابت تسقها زهاب كايوم زي مرمر بزح محرت كاخصا وسن علم كستم هرو سدت كايوم نسخيخا او قيتانا عنا ونرستهم بسعيتهم من موراه زبق عنا تقبرنا نلمنك قالونا بما قدهم كن كيد عسر كن صعب كل زين عاتهم كن مسل بفقرهم كن تسنى بسنة أملخا بتدخامهم كفلي كل والنات تسقها بنا لبيت كريستيانك قدست انت سعرك بنت يهومو وبارك لا باقل عمر يتك وأبزها لذاتي أتد وين أنت تكلكا بيمانك قدوس بيسوس كرسوس زين صوت لكم زليو ومثل قدوس منفس سبحات وهيزن وزلفن والعالم عالم آمين مسرت حقي كابز خانة نصحات حواريات استرخبه ازي زينا قبر حواريات هيو برختهم نزل عالم مسكولها أنا حزب كريستيان يخون قبر حواريات نعرف شوعته قاب 10 تخلتك 7 سران كلتين شعو يعقوب اب قبصي اخلي خمز ركب مسمعو نبوتاتنا نمجمرتا غزي لاخوم اب كلاي منقدون كان يسيف نحواتو
من كم زخونة نجرم عليتهم ون بفرعون تفلته يسيف كأن أبو يعقوب نتوم 75 زخونو كلهم أزمادون لإخو تصوعهم يعقوب دمانا قبص ورده نسو موته أبوتاتناون موتو نفسك كما قعزوهم أبتو أبرهان كابدك إمر بورك إذا عدقا مقابر أبسيكهم دما قبروهم أملخنا أبرهام بمحلا ذهبو زمن تسفى مسكربه أب قبص خاني يسيف زي فلت كالق نقص كسعزنا كسلو اتهزبي أب قبص إنا بزحن الناس السنن كده إذا نقص زي اتهم هتسانات بهوت من انت خينبرو أبلعلي عليت بتون أبلعلي عليتنا بتون كل تلعيلو نبوتاتنا حسابنا مدر باي دقهم زبصحو قفعهم مسير ما بت زمانة تولده أبكين مع أملاخ ملكو عنبرمو 3 ورحي أبيت أبوء أنحه مستدر بي قناق والفرعون على العلاوة وداك خون أعبيتو مسير ما كل طباب قبص أويان تمهاره بقالون بقبرون كا حيال نبرك قال እግዚአብሔር ملئن عابين أبتقدس بيت كريستيان ملئ توسخه بقويتانا إيسوس كريستوس زآمنو بزحو خبرين مسقانا النعو يخون እግዚአብሔር አምላኽና መስዋዕት አቦና አብርሃም ዝተቀበልካ ኣብ ክንዲሳ ወድ በጃ ክኸውን በጊዕ ኣዳሊኻ ዘውረድካሉ ኦ ጎይታ ከምኡ መስዋዕትናን እዚ መዓዝ ዓጣናን ተቐበል ኣብ ክንዱ ድማ ብዙሕ ሳህልኻን ምሕረትካን ካብ ላዕሊ ዝለኣኸልና ካብ ኩሉ ፅዩቅ ጨና ሓጢኣትና ንጹህ ክንከውን ግበረና ኦ መፍቀረ ሰብ ኣብ ቅድሚኻ ንጽህናኻ ምስጋናኻ ከነገልግል ዝበቕዓና ግበረና ብኩሉ ዘመን ህይወትናን ብሓቂ ብንጽህናን ኮናን ብደስታን ብሓጎስን ከነገልግለካ ኣብቅዓና ንጸሎት እንስኡ ለጸሎት ተሳሃለነ ሰላም ለኩልኩሙ ድሕነት እንልምነኪ ክብሪ ዝተመላኺ ቅዱስ ኩሉ ግዜ ድንግል ዝኾንክ ወላዲተ ኣምላኽ ኣደ ክርስቶስ ደስ ይበልኪ ሓጢኣትና ሓድገልና ጸሎትና ናብ ላዕሊና ፍቅር ወድኺ ዓርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ أملاخنا زولت كلنا دس يبالكي أو نسيت دنقل نفساتنا محرت قبرلنا حاتياتنا قعد قلنا نبقوي تعلمنا لنا أو دنقل مريم قدست نسيت ولايت أملاخ دس يبالكي بحكم انت دك سبت لمني حاتياتنا قعد قلنا نب كريستوس ودخل لمنا لنا بحق نقست زخونكي أو نسيت دنقل دس يبالكي دس يبالكي وناي بحرينا تمكحت زخونكي دس يبالكي دس يبالكي ونا أمان يلام لخنا زولت كلنا دس يبالكي دس يبالكي أبكد مقويتانا إيسوس كريستوس ناي بحاكمة تعارقي زخونكي محرت كيرون حتياتنا من انتخ حد قلنا كتذكرنا نلمنك يالونا آمين جزيات وزويتو جزيات هرويا جزيات سبحات
ዕጣኔት ማርያም ዕጣን ውእቱ እስመ ዘውስተ ከርሳ ዘይትቤዐዝ እምኩሉ ዕጣን ዘወለደቶም ሕፃን ተውባ ምህረት ለሚካኤል ወብስራት ለገብርኤል ወሃብተ ሰማያት ለማርያም ዳዊት ወጥበብ ተውቦ መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ለማርያም ድንግል ንጽሕት ሰምራ ወአሰርቀ ወደብተራ ለማኅደረ ወክነት ለአሮን ራስም ገብረ ወበከመ ነገረ ወአሮን ካህን በማእከላ ያርግ ታነ ቅዱስ እግዚአብሔር በሀባዬ ላፍ ወክቡር በውስተ ረብ ቅዱስ
ቅዱስ እግዚአብሔር ቅዱስ ኃያል ቅዱስ ያዜሞ ቅዱስ እግዚአብሔር ቅዱስ ኃያል ቅዱስ ያዜሞት አብሳሳይ መዓልቲ ካሙታን በፊትለሰት ሓድሽ ንመጺኡ ምስጋናና ምስጋና ንወልድ ምስጋና ንመንፈስ ቅዱስ ይኹን ሎም አሜን አሜን ይኹን ይኹን ቅዱስ ቅዱስ እግዚአብሔር ሕያው ተሳሃለ እግዚአብሔር ያሉ ምስለ ኩልክሙ ለአምላክነ አጽንዑ ህሊና ልብክሙ እግዚአብሔር ወሃብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነፍሲ ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዕንቀፍ ጸልማ ዘውፃካና ዘይርከብ ብርሃን ካጸገኻና ነቶም በኣኻ ንእመን ከኣኻ ማእሰርቲ ፈትሒካ ብእምነት ከለልካና ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር ነታ ምፍራሕን ምርዓድን ትልምኖ ነፍሲ ዘይፅነን ቂድሚ ሓሳብ ኩሉ ዝፈልጥ ቂድሚ ሕልና ከዓ ዝምርምር ከይለመናየ ዘድልየና ፈሊጡ ብፍቓዱ ይበና ብዘይምጥርጣር ክንፅውዖ ከለና ዝሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቀ መላእኽቲ ምስጋና ማህሌት ሰማዓይ ኦ ጎይታን ልምነካ ኣለና ስምዓና ንዓኻ ነመስግን ንዓኻ ንውድስ ንዓኻ ንባርኽ ኣለና ኣብኣኻ ድማ ክንፀንዕ እምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣለና ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኮስ ንዕቡራት ብርሃን ንሓንካሳት እግሪ ለምፀማት መንጽሒ ብሕማም ተታሕዝም ሕወይ ንፀማማት ዝኾንካዮም ንመዘለፎ ንፀልማትካ ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት እዩ ኩሉ ሰዓብ ለሉ ቅዱሳኑ ዘበር ፀሓይ ብምድፍ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለፅካ ነፍሲ ዝመለስካ ንስኻኻ ንኩሉ ድማ በብዘልያ ቀዲምካ ሓለኻ ንመላእኽቲ ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዛ ዓለም ተለኣኸ ዝህላውየ ዘይበርስን ዘይምርመርኒ ዘይርአ መንፈስ ነዘበሰርካና ንስኻ ምስጉን ኢኻ ስምካ እውን መስተንክሪ ኦ ጎይታ ምእንቲ ዝንሕና ባሮትካ ንውድሰካ ኣሎና
ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣሎና ዘይልወጥ ናትካ እምነት ሃብካና ብኡ ከዓ ማእሰረ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም በኣኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ ንኹሉ ሓይሊ ጸላይ ብመንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኾንካ ድማ ዓረቕካና ኦ ጐይታ ነቶም ዝልሙንኻ ስምዓዮም ኦ ጐይታ እዞም እንልምነካ እውን ኣይንከሰስ ኣብ ግዜ ክስስ ኣብ ልዕሊ ጸላይና ደዓወት ይሃልወና ካብ ምትላል ጸላይ ክንሕሎ ዘይቋርጽ ጸሎት ሃበና ኦ ዘለዓለማዊ ንጉስ ስማዕ ንመበለታት ጸናንዕ ንዘኽታማት ተቐበል ብሓጢኣት ንዘረኸሱ ምሕትካ ኣንጽእ ንዓያይሾ ኣለብም ንጡፋኣት ምለስ ኣብ ቤት ማእሰርቲ ንዘለዉ ኣድሕን ኦ ጐይታ እስመለከ እግዚኦ አምላክን መንግሥት ብሩክ አሜን ይበሉ መላእክተ ሰማይ በኪዳነ ቃሉ ስልስ በአካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና ይቅረበሃላ አምላክ ቅረበለልና ጸሎትና ለመናና መዝሙርና ዕጣንና መስዋዕትና ሁሉ ተቀበለልና ተቀቢልካ ድማ ንዓኻ ንክብሪ ንዓና ድማ መወዳእታና ጸቢቁ ገጽካ ንመርአይ ይግበረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና አመንጎና ሰላም ሃበና እዝና ዓለምና ሓንቲ ገዛ ገይርዋ ዘሎ ሕማም ድማ ንስኻ ቀንጥጠልና ፈውሰ ምሕረትካ ለኣኸልና ውግእን ወረ ውግእን ድማ እግዚአብሔር አምላክና ንስኻ ርሒቅካ ምሕረትካን ሰላምካን ዓድለና ኣውደ ዓመትና ባርኸልና ቀድሰልና ልቦናና ዝሕደሰሉ ናባኻ እንቐርበሉ ውሽጥና ድማ ንስኻ ትሕጎሰሉ ግበረልና ቅዱስ እግዚአብሔር አምላክና እዚ ዘመን ድማ ንሕና ክንጥቀመሉ እምበር ዘመን ከይጥቀመልና ንስኻ ረድኣና ዝወደቀ ዝትንስኣሉ ዝረሓቐ ዝቐርበሉ ዝጠፍአ ዝምለሰሉ ዘጉደለ ጉድለቱ ፈሊውጡ ምሳኻ ዝዕረቐሉ ዘመን ግበረልና ነብሳተ ኣግብርቲከ ወኣይማቲከ አቡነ ወልደ ገብርኤል እምነ ምልእተ ጸጋ ወለተ ማርያም ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ንዘለዉ ኩሎም ድማ ኣጻናንዓልና ሓሚሞም ንዘለዉ ብጸሎት ዘኩርና ዝበሉና ንኩሎም ፈውሰ ምሕረትካ ለኣኸሎም ጠምዮም ጸሚኦም ዘለዉ ንስዓልና ብስጋ ብነብሲ ተኣስር ፍትሓልና ፋሕ ዝበለ ኣክበልና ኩሎም ወሊድና ንዕብዮም ዘለና ባርኸልና ንዓኻ ዝኾኑ ግበረልና ንዓኻ ዘይከውን ኣይትሃበና ኣብ ሰማያት ተነብር ኣቦና ስምካ ይቀደስ መንግሥትኻ ትምጻ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ንሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን ኦ እትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኺ ድንግል ኢኺ ንስጋኺ እውን ድንግል ኢኺ ኣደይ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ክርስኩም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ክሰርእየልና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ተፈስዮ ማርያም ምልዕተ ጸጋ ጸሊ ወሳሊ ኢየሱስ ክርስቶስ ይስረይለና ስብሐት ወክለስሉስ ቅዱስ ለአቡን መንፈስ ቅዱስ ለጸሎት
ሰላም ለኩልክሙ ደቀ መዛሙርት ንጽሕና ሐዋርያት ካነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን። እዚ ንስኻትኩም እትሰምዕዎ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርያ ዓይንትኹምን ሰምዓ እዛንኩምን ጽብጻት እየን ዝበልካዮም። ንዓና እውን ከማኣቶም ቃል ቅዱስ ወንጀልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና። በእንተ ወንጌል ቅዱስ ጎይታ ካባኻን ደልየኹም ረክብ ኣብ እንጽልየሉ እንልምነሉን ጊዜ ክንዝክሮም ዘክሩና ንዝበሉና ዘክር። ኦ እግዚኣብሔር ኣምላኽና ብሞት ንዝቐደሙና ዓርፎም ንዝሓመሙን ብቕልጡፋ ሓዊዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለዓለም ዓለም ኣሜን። ወአነ በኩርየ ረስዮ ወልኦል ውእቱ እምነገሥተ ምድር ወለዓለም አቅብለቱ ሳህል ነገሥተ ምድር ወአቅብሎቱ ሳህል ወአነ በኩርየ ወልኦል ውእቱ እምነገሥተ ምድር ወለዓለም አቅብሎቱ ሳህል ሳህል
بقرسيا وقالوا قدسنا نقدس بيتك كرشان متوسعنا كأني بمفرحان بمنكتكاتن يكون ذا العالم عالم آمين وእግዚአብሔር አምላክና መድኃኒትና መፍቀረ ሰብ ንቅዱሳን ደቀ መዛሙርት ኾና አገልገልትኻ ንጹሐን ሐዋርያት ከም ክሳወሰን ዓለም ሰደድካዮ ንስኻኻ ናይ መንግስትኻ ወንጀል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማሜን ሕማምን ካህዊ ካብ ኩሉ ቀዲሙ ዝነበረ ሕቡብ ምስጢርካ ክምህሩን ዝለኣኽካዮም ንስኻ ኢኻ ሕጂ ኻ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናይ ሕሊናን ዓይንቲ ኣብርሃልና ቃል ቅዱስ ወንጀልካ ብጥባት ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ 1:30 ሰናይ ፍራህ ህይወትና ክፈርን ባርኸና ናይ ህዝብኻ በሳ ክትሓደግ ንመንግስተ ሰማያት ዝተዳለና ክንከውን ብሩክ እግዚአብሔር አሐዜ ኩሉ ዓለም አምላክነ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ ወብሩክ መንፈስ ቅዱስ ጰራቅሊጦስ መንጽሔ ለመንፈስ ሃሌሉያ ወአጽምዑ ወንጌለ ቅዱስ ዜና አሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩል መንፈስ ቅዱስ ዘዜነ ወማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ
ወንጀለ መንግስት መንግስተ ሰማያት ቀሪባላሞ ተነስሑን እመኑን ወድ መዝሙርን ረድኡን ዝኾነ ወንጀለ ማቴዎስ ምዕራፍ 2 ከፍ ፍቕዲ 1 ስጋብ 12 ኢየሱስ ብዘመን ንጉሥ ሄሮዶስ ኣብ ቤተልሔም ናይ ይሁዳ ምስ ተወልደ እንሆ ሰብ ጥበብ እቲ ተወልደ ንጉሥ ኣይሁድ ኣበይ ኣሎ ኮኸቡ ኣብ ምብራቕ ርኢና እሞ ክንሰግደሉ መጺና እናበሉ ካብ ምብራቕ ናብ ኢየሩሳሌም መጹ። ንጉሥ ሄሮዶስ ሰሚዑ ሰንበደ ኩላ ኢየሩሳሌም እውን ምጽኡ። ንሱ ድማ ንኹሎም ሊቃውንትን ካህናትን ጸሓፍቲ ህዝብን ኣኪቡ ክርስቶስ ኣበይ እዩ ዝውለድ ኢሉ ሓተቶም። ንሳቶም ከዓ ኣቲ ቤተልሔም ምድሪ ይሁዳ ንህዝበ እስራኤል ዝሕሉ ሹም ካባኺ ክወፅእ እዩ እሞ ካብ ሹማሙንቲ ይሁዳ ከቶ ኣይትንእስን ኢኺ ጽሑፍ እዩ እሞ ኣብ ቤተልሔም ናይ ይሁዳ እዩ በልዎ። ድሕሪዚ ሄሮዶስ ንሰብ ጥበብ ብሕቡእ ጸውዖም ካባታቶም ድማ ዘመን እቲ እተረኣዮም ኮኸብ ኣጸቢቑ ተረድአ። ናብ ቤተልሔም ድማ ሰደዶም ከይድኩም ብዛዕባ እቲ ህፃን ኣብ ጌጽኩም መርምሩ ምስ ረኸብኩምዎ ኣነ ኸዓ መጽየ ክሰግደሉ ኣፍልጡኒ በሎም። ንሳቶም ከዓ ካብ ንጉሥ ሰሚዖም ከዱ። እንሆቲ ኣብ ምብራቕ ዝረኣይዎ ኮኸብ ኣብ ልዕሊ እቲ ህፃን ዘለዎ ቦታ መጺኡ ደው ክሳብ ዝብል መርሖም። ነቲ ኮኸብ ምስ ረኣይዎ ኣዝዩ ብዙሕ ሓጎስ ተሓጐሱ። ናብ ቤት ኣትዮም ነቲ ህፃን ምስ ማርያም ኣድዩ ረኣይዎ። ፍግም ኢሎም ድማ ሰገድሉ። ሳጹኖም ከፊቶም ከዓ ወርቅን ዕጣንን ከርበን ገጸ በረኸት ሃብዎ። ናብ ሄሮዶስ ከይምለሱ ብሕልሚ ምስ ተረኣዮም ድማ ብኻልእ መገዲ ናብ ሃገሮም ተመልሱ። ቃለይ ካብ ዝሓልፍ ሰማይን ምድርን ክሓልፍ ይቐልል በለ ጐይታን ደቀ መዛሙርቱ ክርስቲያን ለኩልክሙ ምስለ መንፈስከ ሕጅኻ ኩሉን ዝሓዝካ እግዚአብሔር ኣቦ ጐይታናን መድሓኒናን ኢየሱስ ክርስቶስ ካብ ርህራኻ ንልምንን እንደልን ኣሎና። ኦ ጌታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ዘክብ ጸልዩ በእንተ ሰላም ቤተ ክርስቲያን አሃቲ ቅድስት ጉባኤ እንተ ሐዋርያት ርትዕት በእግዚአብሔር
ደጊምና ሁሉን ዝሓዘ እግዚአብሔር አቦ ጎይታናን መድኃኔ ኢየሱስ ክርስቶስ ምእንቲ ርእሲ ሊቀ ጳጳሳት አባ አንጦንዮስ ንልምኖ ኣለና ንስመት ክህነት ካብ ውስጥ ኣመኖ ክሳዕ ዝፍፅሙ ንብዙሕ ዓመታት ናይ ሰላም መዋእለ ሓልዋ ክሕሉ ብዙሕ ጸጋ ዝህብ እግዚአብሔር ኣምላኽና እዩ። ጸልዮ በእንተ ርእሰ ሊቃነ ጳጳሳት አባ እንጦንዮስ እግዚእነ ርእሰ ሊቃነ ጳጳሳት ዘሀገረ አባ ኤርትራ ወዲበ ርእሰ ሀገር አበዊነ ብፁዕ ሊቀ ጳጳስ አባ መቃርዮስ ወኩሎም ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት እግዚአብሔር አምላኽና ሁሉ ትሕዝ ምእንቲ ርእሲ ሊቀ ጳጳሳትና አባ አንጦንዮስ ደጊምና ንልምነካ ኣለና ንብዙሕ ዓመታት መዋእል ሰላምን ብሰላም ብፍቕርን ክትሕልወልና ካብ ዝተቐበሎ ሃብቲ ክህነት ክህብ ኣሚንካ ዝሸንካዮ ናይ ሽመት ወርሓት ክሳዕ ዝፍፅም ምስ ኩሎም ኤጲስቆጶሳት ሃይማኖቶም ቁኑዕ ዝኾነ ቀሳውስትን ዲያቆናትን ልዕሊ ኩሉ ምስ ዝኾነ ምስ ናይ ሓንቲ ቅድስት ቤተ ክርስቲያን ምስ ኩሎም ፍጹማን ማሕበራን ምእንታናን ምእንቲ ኩሉ ህዝቢ ዝገብሮ ጸሎት ተቐበል መዝገብ በረኸትካ ኣርሕወሉ ከም ብሓድሽ ጸጋ መንፈስ ቅዱስ ኣብዚሕካ ንዕኡ ሃቦ ንህዝብኻ ምእንቲ ክባርኽ ካብ ሰማይ በረኸት ካፍስሰሉ ዝረአን ዘይረአን ጸላኢ ሰይጣን ኩሉ ኣብ ትሕቲ እግሩ ቀልጢፍካ ቅፅዓሉን ኣግዛኣሉን ንዑ ግና ብምስጋናን ብጸሎትን ንዘላ ቤተ ክርስቲያን ኢልካ ብሓቅኻን ብሰላምካ ንሓልወልና ብሓደ ወድኻ ምስ መንፈስ ቅዱስን ክብርን ምስጋናን ስልጣንን ብኡ ዘለካ ሎምን ኩሉ ሻዕን ዘለዓለም ዓለም ለኩልክሙ ሕጅኻ ኩሉ ንዝሕዝ እግዚአብሔር አቦ ጎይታናን መድሓኒናን ኢየሱስ ክርስቶስ ንልምናሉ ንቆመ ፍቅረ ሰብ ካብ ርራኻን ልምንደልና ኣሎና ተዘከር እግዚኦ ማይበረነ ባርኮሙ ጸልዩ በእንተ ዛቲ ቤተ ክርስቲያን ቅድስት ወማሕበረነ ውስቴታ
ጎይታ ኣምላኸይ ተንስእ እሞ ጸላእትኻ ይበተኑ ብሩኽን ቅዱስን ስምካ ጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፈቓድካ ብዝገብሩ ብበረኸት እልፊት ኣልፋት እልፊት ኣላፋትን ብሩኻት ይኹኑ ብሓደ ወድኻ ምስ መንፈስ ቅዱስ ሎምን ኩሉ ሰዓን ዘላለም ዓለም ኣሜን ንበል ኩልነ በጥበበ እግዚአብሔር ጸሎተ ሃይማኖት አምላክ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚአብሔር አብርሃም ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ኩሉ ብዝኾነ ወልደ አብ ዋህዱ እናምን ካብ ብርሃን ዝተረኽበ ካብ ሓቀኛ አምላክ ዝተረኽበ አምላክ ዝተወልደ እምበር ፍጡር ዘይኮነ ብመለኮቱ ምስ አብ ማዕረ ዝኾነ ኩሉ ዝተፈጥረ ብዘይኩ ገና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈ ዘበንቲአነ ለሰብ ወበንተ መድኃኒትነ ወረደ ሰማያት ለሰብ እማርያም እብክር ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ተጻሕፈ ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ ብኽብሪ ናብ ሰማያት ዓረገ ኣብ የማነ ኣቦ ተቐመጠ ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግሥቱን መወዳእታ የብሉ ጎይታን ምሕወይ ዝኾነ ካብ ኣብ ብዝሰረጸ መንፈስ ቅዱስ ወንሃምን ምስ ኣብን ወልድን ንሰግደሉን ነመስግኑን ብነቢያት ዝተናገረ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንሕድገት ሓጢአት ብሓንቲ ጥምቀት ንኣምን ትንሣኤ ሙታንን ንዘላለም ዓለም ዝመጽእ ህይወት ተስፋ ወንሴፎ ትንሣኤ ወሕይወተ ለዓለመ ናብ ቁርባን ይቀበል ንጹህ ዘይኮነ ግና ይቀበል ሰይጣን ሰራዊት ምስ ተዳለወ መለኮታዊ ሓዊ ኸይነድድ ኣብ ልቡ ቂምን በቐልን ዘለዎ ኣብ ሕልኑ ዝሙትን ካልእ ሓሳባትን ዘለዎ ኣየቕርብ ይደካ ጉዳምራው ሰርሻልኩም ዘጸቁም ናይ ኩላኩም ወታት ሙሰያ ናይዞም ካህን ቃል ሰዓቐ ወይ ድማ ብቕፋት ኣብ ቅዱስ ቤተ ክርስቲያን ዝቖመ እንተሎ ንጎይታናን ኣምላኽና መድሓኒና ኢየሱስ ክርስቶስ ከም ዘሕዘኑን ከም ዘሽካለሎን ይፍለጥ ይረዳ ኣብ ክንዲ በረኸት መርገም ኣብ ክንዲ ሕድገት ኃጢአት ገሃነመ እሳት ካብ እግዚአብሔር ክቕበል እዩ ተንሥኡ ለጸሎት ተሳሃለነ
ዘለሃኮ ለሰብ እንበ ለሙስና ዘላለም ዓብይ እግዚአብሔር ንዘብ ዘይጥፋት ዝፈጠርካዮ ቀደም ብቕናት ሰይጣን ናብ ዓለም ዝኣተወ ሞት ብምጻሕ ሕያው ወድኻ ብጎይታናን መድሓኒትናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኽበ ሰላምካ ንኹሉ ምድሪ መላእኻያ ናይ ሰማያት ሰራዊት ንእግዚአብሔር ስብሃት ለእግዚአብሔር በሰማያት ወሰላም በምድር ስምረቱ ለሰብ ጎይታ ኣብ ልቢ ኩላትና ስምረት ካምላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቅምን ቅንኣትን ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካር ከይውን አንጽሃና ንኹልና እውን ብመንፈሳዊ ምስዓም ንሓድሕድና ክንስዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተአምሆ በበይናትክሙ በአምሃ ቅድሳት ክርስቶስ አምላክና በባህድ ወልደ ከዘወት ለከ ምስለ ሙስለ ቅዱስ መንፈስ ስብሐት ወሂዘን ወዘልፈን ወለዓለመ ዓለም አሜን። ቅዱስ ዲዮስቆሮስ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስ ርእሰ ሊቃነ ጳጳስና አባ አንጦኒዮስን ምስ ሊቃነ ጳጳስና አባ መቃርዮስን ምስ ነፍሰይ ገብሩ አቡነ ወልደ ገብርኤል ወለተ ጸጋ ወለተ ማርያም ኩሎም ሰማዕታት ኤርትራ ህዝበ ክርስቲያን ይኹን ሃገርና ኤርትራ ነዛ ነብረላ አሜሪካ እውን ብረድኤት ንዘለዓለም ይሓልወልና እግዚአብሔር ምስለ ኩልክሙ አክትዎ ለአምላክነ አልሉ አልባቢክሙ ቅዳሴና ቅዳሴ መላእክቲ ይግበረልና
እግዚአብሔር አምላኽና አውደ ዓመትና ይባርኽ ንበል ኣብ ሰማያት ትነብር ኣቦና ስምካ ይቀደስ ንስኻ ትምጻእ ፈቃድካ ኣብ ሰማይ ድማ ምድሪ ዕለት እንጀራና ለማሃበና እና ንዝበደሉና በደሎን ከም ዝሓደግናሎም በደልና በሳና አቋድሕናና እምበር ፈተነ ይተእትወና ኃይልን ክብርን ዘለዓለም ናትካ እሞ ኦዝንቴ ማርያም ናይ ቅዱስ ገብርኤል ሰላም ለክለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ሰላም ለካ ኣለኹ እስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰረየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ቅድመ ዓለም ወእስከ ለዓለም ሃሎ እግዚአብሔር በትስልስቱ እግዚአብሔር በመለኮቱ እግዚአብሔር በመንግስቱ እግዚአብሔር ቅድመ ዓለም ክሳብ ዘለዓለም ብሰለስትነቱ ኣሎ እግዚአብሔር ብመለኮቱ ኣሎ እግዚአብሔር ኣብ መንግስቱ ኣሎ ቅድሚ ወጋሕታን ጽባሕን ቅድሚ መዓልትን ለይትን መላእክት ከይተፈጥሩ እግዚአብሔር ኣብ መንግስቱ ኣሎ ሰማያት ከይተረበ ገጽ ምድሪ እውን ከይተረኣየ ሓመልማላት ከይበቆሉ እግዚአብሔር ኣብ መንግስቱ ኣሎ ቅድሚ ፀሓይን ወርሕን ከዋኽብትን ቅድሚ ምምልላስ ብርሃናትን እግዚአብሔር ኣብ መንግስቱ ኣሎ ቅድሚ ዝንቀሳቐስ እንስሳትን ቅድሚ ዝነፍሩ ዓዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግስቱ ኣሎ ንኣዳም ብኣርኣያኡን በምሳሉን ከይፈጠሮ ትእዛዙን ከየፍረሰ እግዚአብሔር ኣብ መንግስቱ ኣሎ ስብሃት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አመንተ ቅዱስ ርእሰ ሊቃነ ጳጳሳት አባ አንጦንዮስ ወብፁዕ ሊቀ ጳጳስነ አባ መቃርዮስ እንዚያኩቱከ በጸሎቶሙ ወበስለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ምእንቲ ኩሎም ብሃይማኖት ጸኒዖም ዝዓረፉ ቅዱሳን ሰማዕታት ምእንቲ 4 ወንጌላውያን ማቴዎስን ማርቆስን ሉቃስን ዮሐንስን ምእንቲ ማርያም ወላዲት አምላኽ ምእንቲ ስምዖንን ጴጥሮስን እንድርያስን ያዕቆብን ዮሐንስን ፊልጶስን በርተሎሜዎስን ቶማስን ማቴዎስን ታዲዎስን ናትናኤልን ምእንቲ ወዲ እልፊዮስ ያዕቆብን ማትያስን ምእንቲ 12 ሐዋርያትን ምእንቲ ሓውጎይታና ያዕቆብ ሐዋርያ ናይ ኢየሩሳሌም ኤጲስቆጶስን ምእንቲ ጳውሎስን ጢሞቴዎስን ምእንቲ ሲላስን በርናባስን ምእንቲ ቲቶን ፊሊሞናን ቀለሜንጦስን 72 ናርድእትን ምእንቲ 500 ብጾትን ምእንቲ 318 ቅኑዓት እምነት ሊቃውንትን ናይ ኩሎም ጸሎት ይብጽሐና ንኣናውን ምስኣቶም ይብጽሐና ልዕሊ ኩሉ ንዝኾነት ናይ ሃዋርያት ቤተ ክርስቲያን ዘክር ተዘከር ኩሎ ሊቃነ ጳጳሳት
ኤጲስቆጶሳት ቀሳውስት ወዲያቆናት እለ ያረትዑ ፍኖተ ቃል ዘበአማን። ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ በረኸት ሰማያዊን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ ናይ ቅድስት ቤተ ክርስቲያን ኣፍ ደገታት ብምሕረትን ብሃይማኖትን ከም ዝረሓው ግበረልና። እምነት ቅድስቲ ስላሴ ክሳዕ መወዳእታ እስትንፋስ ፈጽመልና። ኦ ጐይተና ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም ፈውሶም። መገሻ ንዝኸዱ ኣቦታትናን ኣሕዋትናን ብቕኑዕ መንገዲ ምርሓዮሞ ብሰላም ብጥዕና ነናቦትኦም መለሶም። ንፋሳ ሰማያትን ዝናባትን ባርኽ። ከም መጠን ጸጋኻ ናይ ዝዓመት ዘይኣፍረ ምድሪ እውን ባርኽ። ኣብ ገጽ ምድሪኻ ዘወትር ሓጐስን ተድላን ግበረልና። ሰላምካ ጽንዓልና። ኩሉ ግዜ ንዓና ሰናይ ነገር ሓስቡ ልቢ ጽኑዓትን ሓያላትን ዝኾኑ ምለስ። ኩሉ ሳዕ ቅድስ ቤተ ክርስቲያን ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ብቕኑዕ ሃይማኖት ኮይኖም ዝሞቱን ዝዓረፉን ኣቦታት ኣቦና ወለ ገብርኤል ምልእተ ጸጋ ወለተ ማርያም ዕረፍቲ ሃበልና። ክርስቶስ ኣምላኽና ኣብ ኢየሩሳሌም ሰማያዊ ወግኦም ክኽፈሎም ብዕጣን ብቁርባን ብወይኒ ብሜሮን ብመብራህቲ ብመጋረጃ መጽሓፍቲን ምንባባት ኣቑሑት ቤተ ክርስቲያን ንዝሓልዩ ባርኽ። ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕራሓሎም። ኣብ ቅድሚ መፍርሂ መደንገፅን መንበርካ ምጽዋት ንዘቕርቡ ኩሎም ተቐበለሎም። ንዝተጨነቐት ሰብነት ኩላ ኣሕጉስ። ብጽኑዕ ማእሰርቲ ንዝተኣሰሩ ኣብ ስደትን ኣብ ምርኮን ዘለዉ ብመሪር መግዛእትን ዝተተሓዙ ኦ ኣምላኽና ምሕረት ካድሕኖም። ኦ መምህርና ኢየሱስ ክርስቶስ ናባኻ ንብፀልየሉ ግዜ ክንዝክሮም ዘክሩና ንዝበሉና ኩሎም ኣብ ሰማይ መንግስትኻ ዘክሮም። ንዓይና ሓጢኣተኛ ባርያኻ እውን ዘክረኒ። ኦ ጐይታ ህዝብኻ ኣድሕን ርስትኻ ባርኽ ዘለዓለም ኣዕብዮ። መሃሮሙ እግዚኦ ተሳሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቶስ። ሰማይ ይስማዕ ምድሪ እውን ጽንት በል መሰረታት ሕንዚ እውን ይደንግጹ። ለትነብሮ ተንሥኡ በፈቃደ አብሆ ወረደ ሀበ ማርያም ተአንገደ በድንግልና ንጹሕ እግዚአብሔር ተወልደ ጽባህ ነጽሩ በጓው ለእንስሳ ተወድየ አምሃ ንጉስ ተወፈየ ወከመ ሕፃናት በከየ እንዘ ይስእል እምአጥባት ጥዕሙ ሲሳየ ብገሃት ተመላለሰ ከም ሰብ ተረእየ በብንእሽተይ ዓበየ ኣብ 30 ዓመት ኣብ ዮርዳኖስ ተጠምቀ
ከም ሰብ ኮይኑ ጾም ክጸውም ኣብ በረኻ ሓደረ ብዲያብሎስ ተፈተነ ብሓይለ መለኮቱ ንገዛእቲ ጸልመ ሰዓረ አውስ እግዚአብሔር ብሰለስነቱ ቅዱስ ቅዱስ እዩ ንበዓሉ ንጉስ ክነሱ ከም ጉዙ ቅዱስ እግዚአብሔር ተዘከረ እትነሳብ ዝፈጠረ ንኣዳው ካብ ኣርዑት ሓጢኣት ምእንቲ ነፃ ኸውፅእ ኣዳው ንመከራ መስቀል ዘርክሐ እደዊክሙ ቀሳውስት በታንዑ ዝሓዙ ላለይቲ በታ ለይቲ እያ ነውሪ ብዘይብለን ቅዱሳትን ብፁዓትን ኣዳው ሕብስ ሒዙ ኣልዓለ አንቃደወ ሰማየ ሃብየከ ሃበ አቡ አይኮተ ባረከ ወፈተተ ወወሃቦሙ ለእሊአሁ አዳይ ቅዱሳን ወለሐዋርያቱ ንጽሐን ወይበሎሙ ንሱ ብሎ ዝህብስ ሥጋዬ ውእቱ ለዘበእንቲአክሙ ይትፌተት ለህድገተ ኃጢአት ማየን ወይንን ሓዊሱ ኸዓ ኣመስገነን ባረኸን እሞ ነቶም ናቱ ቅዱሳን ደቀ መዛሙርቱ ንንጹሃን ሃዋርያቱን እዚ ጽዋዕ እዚ ንበጃ ብዙሓት ምእንታኹም ዝፈስስ ደመ እዩ ኢሉ ሃቦ
ናም አይሁድ ሓዝዎ ነቲ ሰራዊት መላእኽቲ ብምፍራሕን ብምርዓድን ዝቆሙሉ ንዕኡ ኣብ መጋባእያ ኣቆምዎ ኣብ ዕንፀይቲ ተሰቐልዎ ብመስማር ሸንከርዎ ርእሱ ብበትሪ ወቕዕዎ ጎድኑ ብኹናት ወግእዎ ነቲ ንእስራኤል ንሰብዓ ዓይንን ካብ ሓደ እምኒ ማይ አንቲዑ ዘስተዮም ንጽሙዕ ሓሞትን ከርበን ዝተሓወሰ ኣስተይዎ ዘይመውት ሞተ ንሞት ክስዕሮ ሞተ ከምቲ ብቓል ኪዳን ነቦታትና ዘተስፈዎም ንሙታን ከተንጽኦም ሞተ ካብ ዕንፀይቲ መስቀል ኣውረድዎ በፍታው ገነዝዎ ኣብ ሓድሽ መቃብር እውን ቀበርዎ ኣብ ሳልሰይቲ መዓልቲ ካብ ሙታን ተፈልዩ ተንስአ ናብቲ ደቀ መዛሙርቱ ተኣኪቦሙሉ ዘለዉ ኣተወ ኣብ ጽርሐ ጽዮን ከዓ ተረኣዮም ብ40 መዓልቲ ንሰማይ ኣብ ዝዓረገሉ ግዜ ናይ ኣብ ተስፋ ተጸበይሉ ኣዘዞ ኣብ 50 መዓልቲ መንፈስ ቅዱስ ከም ሃልሃልታ ሓዊ ሰደደሎም ብናይ ኩሉ ኣህጉራት ቋንቋታት ተዛርቡ ናብዚ ህብስቲ እዝን ናብዚ ጽዋ እዝን ከምኣቶም እቲ ቅዱስ መንፈስካ ስደድ ናይ ጎይታናን መድሓኒናን ኢየሱስ ክርስቶስ ስጋን ደምን ክገብሮ ንዘለዓለም ባዕልኻ ስጋይ ዝበልዐ ደመይ እውን ዝሰተየ ምሳይ ክነብር እዩ ኣነ እውን ምስኡ ክነብር እየ ኢልካ ከም ዝተዛረብካ በኩሉ ልብ ናሰብቆ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመይጸግወነ ንኩሉ ህዝብኻን ዘለዓለም ህይወትን ካብ ርስሓት ሓጢኣት ንምንጻእ ኾኖም ሓደ ጌርካ ሃቦም አበ ነኒ አይበር በዘዚአከ መንፈስ وفوزنا بزنتو برسفورا كما بكان زلا كل عالم والعالم عالم روك سمو
ለእግዚአብሔር ብሮከ መንፈስ ቅዱስ ላዕልየ ሰላም ለኩልክሙ ካብ ኩሉ ሰብ ተረስዐት ካብ ኩሉ ዓዋፍ ሰማይ እውን ተሓበት ንዓ ዘጥርዩ ምስ እግዚአብሔር ተዓራረኹ ንዓ ዝጸልኻ ሞት ይፈትዉ ካብ ፀሓይን ካብ ኩሉ ንብረትን ከዋኽብትን ትደምቕ ምስ ብርሃን እናተናጻጸረት ከዓ ንሳኸም ቀዳመይቲ ኮይና ትርከብ ኣብ እርጋን ከላን ንኹሉ ትሕድስ በብትውልዲ ናብ ነፍሲ ጻድቃን ትመሓላለፍ ንሳኻ ክቡር ዕንቂ ትበልጽ ኩሉ ክብሪ ኣይማዛዘናን እዩ ምኽርን ትእዛዝን ናታ እዩ ጽንዓትን ኣእምሮን እውን ናታ እዩ ነገስታት በኣ ይነግሱ ሓያላት እውን በኣ ጽድቂ ይጽሕፉ ዓበይቲ ኸ በኣ ይኸብሩ መኳንንቲ በኣ ርስትን መንግስተ ሰማያትን ይወርሱ ንዘፍቅርዋ ተፍቅር ንዝሕልውዋ ትሕሉ ንዑዓ ንዝደሊኻ ሞገስ ይረኽቡ ብመገዲ ሓቂ ትኸይድ ንዘፍቅርዋ ጥሪቶም ምእንቲ ክትቦም ንመዛግብቶም ተድላ ክትመልእን ብኣሰር ጽድቂ ትመላለስ እቲ ንኹሉ ዝፈልጥ ንሱ ይፈልጣ እቲ ንኹሉ ዝምርምር ንሱ መገዲ ኣቕንዐ ንሱ ንያዕቆብ ፈታዊኡ ንእስራኤል ቅዱሱን ሃቦ ብድሕሪ እዚ ኣብ ምድሪ ተራእየት ከም ሰብ እውን ተመላለሰት እንሆ ንገዛ ርእሳ ቤት ሃነፀት 7 ዓኑት ከዓ ቆመት ስብሕታ ሓረደት ናይ ገዛ ርእሳ ወይኒ ኣብ ገናገል ዘለለት ማዕዳ እውን ኣሰናድአት ኣገልገልታ ብነዊሕ ስብከት ፍልጠት ዘይብሉ ናባኻ ይልግስ እናበሉ ለኣኹ ነቶም ኣእምሮ ዝጎደሎም ከዓ ሕብስተ ይበልዑ ወይነይ እውን ስተዩ ብድንቁርና ሓዲኩም ብሂወት ንበሩ እናበለ ፀውዐት ጥበብ ሰብ መድኃኒነ ውእቱ ዘቤዘወነ በጥብሃ ሥጋሁ ወተሰየጠነ
بنزعة دمو وهرينا لمنجستو لأحلم بقيع يمصابو خنحقوس بعينتنا نرأيو بأداونا ونطبعايو سقون من هبستزي حادا يخون دمون نابز سوا ازي يفسس قابانا حادا كوا نزح هبستزي كقبل كله بزيد من منفس سجان طرح خمس قبل يمسلو نزل سوا ازون كستن خلو قابانا حادا كوا بزي سجان
መንፈስን ደምን ጥራሕ ከም ዝሰቲ ኣይምሰሎ እንታይዳ ስጋን ደምን መንፈስን ሓደ እዩ መለኮቱም ሰብነቱ ሓደ ከም ዝኾነ ዘላለም ዓለም ስግዱ ስግዱ ቅድሜከ እግዚኦ ሰግድ ወነስያ ጸሎት ንስሓ ኦ ጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን ትፍውስ ስኻኻ ብኣፍ ሓደ ወድኻ ኣብ ጎይታናን ኣምላኽናን መድሓኒና የሱስ ክርስቶስ ነቦና ጴጥሮስ ንስኻ ኺዒኻ ኣብ ርእሲ ዘኸውሒ እዚኣ ንቤተ ክርስቲያነይ ካሃንፃየ ናይ ሲኦል ኣፍ ደገታት ኣጋንን ተኸጥፍዋን ከናውፅዋን ኣይክእልን እዮም መፍትሕ መንግስተ ሰማያት ንዓኻ ክበካያ ምድሪ ዝኣሰርካዮ ኣብ ሰማይ ዝተኣሰረ ኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ኸውን እዩ ዝበልካዮ ንስኻኻ ሰብኡትን ኣንስቲ ባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑ ነፃ ዝወፁን ይኹኑ ሓጥን በደለኛም ብዝኾንኩ ብኣይ ብቓል ባርያኻ ፍልጠት ሆነ ብዘይፍልጠት እንተበደሉ ኦ ጎይታ ነዞም ኣገልገልትኻ ቦታተይን ኣሕዋተይን ሓተይን ኣጽኒዕካ ሓልዎምን ተማሕፀኖምን ከምኡኻ ሓጢኣተኛን በደለኛን ዝኾንኩ ንዓይኒ ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልዶ መንፈስ ቅዱስ ዝተፈትሑ ነፃ ዝወፅን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባርያኻ ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀረ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘለኣለም ህይወት ብርሃንካ ብርሃሎም ኦ ጎይታ ኩሉ ሓጢኣቶም እውን ሕደገሎም ንስኻ ለዋ መፍቀረ ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይን ባርያኻ እውን ሓጢኣተይ ስረየለይ ንኩሎም ሰብኡትን ኣንስትን ባሮትካ ካብ በደል ካብ መርገም ኣድሕኖም ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀሪ ሰብ ኢኻ እሞ ኦ ጎይታ ዝተፈታሕና ነፃ ዝወፃና ግበረና ንኩሉ ህዝብኻን ፍትሓዮ ሓጢኣተኛ ንዝኾንኩ ንዓይን ኣገልጋሊ ኢኻውን ፍትሓኒ ኦ ጎይታ ንርእሲ ሊቃ ጳጳሳትና ብፁዕ ኣባ እንጠኔስ ዘክሮም ንብፁዕ ኣባና ኣቡነ መቃርዮስ እውን ዘክሮም ኦ ኣምላኽ ንብዙሕ ዓመታት ነዊሕ ዘመን ብፅድቅም ሰላም እናሓልወልና ኦ ጎይታ ኣብ ምድርና ዘለዉ ናብዚ ሃገር እዚኣ ዘለዉ መራሕቲ ሃገራት እግዚኣብሔር ንህዝቦም ብሰላምን ብቕንዕናን ከመሓድሩ ዘስተውዕልን እግዚኣብሔር ቅንዕና ዘለዎ መንፈስ ሃበልና ኦ ጎይታና ኢየሱስ ክርስቶስ ሊቀ ጳጳሳት ኤጲስቆጶሳት ንደቀ ቀሳውስትን ዲያቆናታና ጉንስጥስ መዘምራን ደናግል መነኮሳት ረዳእን ጠዋርን ዘይብለን ንሳኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ቆይሞም ዘሎ ኩሎም ህዝብኻ ዘክሮም ብእምነት ክርስቶስ ኣጽናዓዮም ዝመቱ ዝዓረፉ ወልደ ገብርኤል ምልዕተ ጸጋ ወለተ ማርያም ኦ ጎይታ ነፍሶም ምስ አብርሃም ይስሐቅ ያዕቆብ ኣንብረልና ንዓና እውን ካብ በደል ካብ መርገም ካብ ክሕደት ካብ ሓሲኻ ምምሓል ሙጋዝ ኣድሕነና ብክሕደትን ብርክሰትን ምስ ክሓት ለወጥቲ እምነ ሃይማኖት ምስ ኣረማውያን ካብ ምፅምባር ኣድሕነና ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳዕ ዘለዓለም ፈፂምና ከም ንርሕቕ ግበረና ኦ ጎይታ ፍቓድካ እንድሌታን ኩሉ ሳዕ ክንፍፅም ሃበና ስምና ምስ ኩሎም ቅዱሳን ሰማዕታት ኣብ መንግስተ ሰማያት ኣብ መጽሓፍ ሕይወት ፀሓፈልና ብጎይታና ኢየሱስ ክርስቶስ ምስ መንፈስ ቅዱስ ምስጋናን ስልጣን ብኡ ዘለካ ሎምን ኩሉ ሻዕን ዘለዓለም ዓለም ነጽር ቅድሳት ቅድሳት ለቅዱሳን እግዚአብሔር
ምስለ ኩልክሙ ምስለ መንፈስከ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ለውስተ ንስሐ ሎክሙ አትቱ ርእሰክሙ ኦ እግዚአብሔር አምላኽና ኣብ ንስሓን ዘለው ህዝብኻ ተመልከት ከም ዕቤት ለዋሃትካ ይቕረበለሎም ከም ብዝሕ ምሕረትካውን በደሎም ደምስሰሎም ካብ ኩሉ እኩይካ ሰውሮምን ሓልዎምን ዝቐደመ ኣበሶም ሰላም ይቕረየልካ ንነፍሶም በጃኽኖም ናብ ቅዱስ ቤተ ክርስቲያን ጸምብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ብሞገሱን ብምሕረቱን ምስኡ ምስ መንፈስ ቅዱስን ምስጋናን ጽንዓት ብኡ ዘለካሎምን ኩሉ ሰዓን ዘለዓለም ዓለም ተንሥኡ ለጸሎት ሰላም ለኩልኩም እዚ ናይ ብሓቂ ስጋ ናይ ጎይታናን መድሓኒናን ኢየሱስ ክርስቶስ ኣሚኖም ካብኡ ንዝቕበሉን ሂወትን ንመድሓኒትን ስርየት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደምን እዩ ኣሚኖም ካብኡ ንዝቕበሉ ንሂወትን መድሓኒትን ንስርየት ሓጢኣትን ዝወሃብ እዩ እዚ ናይ አማኑኤል አምላኽና ናይ ብሓቂ ስጉኡን ደምን እዩ አሜን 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 ወተአሜን ክስጋ ዳዕረይት እስትንፋስ እዚ ናይ ጎይታናን አምላኽናን መድሓኒናን ኢየሱስ ክርስቶስ ብኹልተ ወገን ድንግል ዝኾነት ካብ ቅድስቲ እግዝእትነ ማርያም ዝወሰዶ ምስ መለኮት ሓደ ዝገበሮ ስጉኡን ደሙን ከም ዝኾነ ኣምን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ አሜን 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 ወተአሜን መለኮቱ ካብ ትስብኢቱ ኮቶ ሓንቲ ሰዓት ወይ ካብ ቅፅበት ዓይኒ ከም ዘይተፈልየ ኣምን ካብኡ ብእምነት ንዝቕበሉ ንህይወትን መድሓኒትን ህድገት ሓጢኣትን ዝኸውን ምእንታና ሓሊፉ ሃቦ
آمين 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 وتأمن ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉኡን ደሙን ከም ዝኾነ ንዕኡ ምስጋናን ስግደትን ክብርን ዝግብኦን ዘለዓለም ዓለም ኣሜን። ኦ እግዚኣብሔር ኣምላኸይ ባዘብለካ መስዋዕት ዕረፍትን ወድኻ እንሆ ሓደ ወድኻ ምንታይ ሜቲ እዩ እሞ በዚ ኩሉ ሓጢኣተያ ናሕስየለይ እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምንታይ ጠርዓ ኣሎ። እዚ ዛርብ ደም ናይ ባርያኻ ሓጢኣት ዘስተስሪ ይኹን ምእንቲ ደሙ ተቐበለለይ ከመይ ፍቅሪ ወድኻ ምእንቲ ከስምረካ ኩናትን ሽንካርን ተቐቢሉ እዩ ምስ ደሓንክ እውን ሰይጣን ኣብ ውሽጢ ልበይ ኣትዩ ብሞንቲ ጎጊእኒ እዩ እሞ ኦ ጎይታ ንሱ ንጹህ ከሳሲ ስለዝኾነ ምሕረት ክሃበኒ ብምኽንያት ሓጢኣት ቀቲልኒ እዩ ካብ ህይወተይ ካባኻ ክፈሊ ንዓይኒ ምስሓት ካብ ዘይጸግብ ዘይቋርፅ ደፋር ሰይጣን ኣድሕነኒ። ኦ ጎይታ ንስኻ ንጉሰይን ኣምላኸይን መድሓኒኻ እሞ ንዓይኒ ባሪኻ ንኹሎም ቁስለ ምስኻን ስጋይና ንቅፀለ ኦ ጎይታ ኢየሱስ ክርስቶስ ብሓጢአት ኣብ ዝተሰናት ሰብነት ክትሓድር ዝግባአና ኣይኮንኩን ኣነ ቆጢዕከ ኣብ ቅድሚኻ ክፉእ ስራሕ ሰሪሐየ እሞ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራሓት ስሕየ ገለ ሰናይ ግብሪ የብለይን እንተኾነ ንዓይኒ ምፍጣርካ ምእንቲ ምድሓነይ ሰብ ስለዝኾንካን ምእንቲ ክቡር መስቀልካን ንሕወይ ስለዝኾነ ሞትካን ኣብ ሳልሰይቲ መዓልቲ ትንሳእኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ሓጢአት ርክሰትን ከተንጻሃኒ እልምነካን ንምሕፀነካን ኣለኹ። ነዚ ስጋኻን ደምካን ምስ ተቐበልኩ ንመቆስን መፍረድና ይኹነኒ መሓርኒ ደኣ ይቕርበለለይ። ኦ ህይወት ዓለም ብኡ ስሬት ሓጢአት ድሕነት ነፍሰይን ሃበኒ ብክልተ ወገን ድንግል ብዝኾነት ወላዲትካ ብናይ ቅድስቲ እግዝእትነ ማርያም ልማኖን ብናይ ዮሃንስ መጥምቕ ልማኖን ብጸሎት ኩሎም ቅዱሳን መላእኽትን ብኩሎም ንሰናይ ተጋደልቲ ሰማዕታት ጻድቃን ክስጋም ዘለዓለም ዓለም ኣሜን። በስመ አብ ወወልድ ወመንፈስ ቅዱስ ወአሐዱ አምላክ አሜን። ሃይማኖተ አበው ዘቄርሎስ ምዕራፍ 79 ካብ ክፍሊ 50 ከም ብሓድሽ እዚ ሊቀ ጳጳሳት ቅዱስ ቄርሎስ ናብ ህያወት ነገስታት ኣብ ዝፀሓፎ እግዚአብሔር ኣብ ሓደ እዩ ኩሉ ድማ ብኡ ዝኾነ እዩ። ዳግም ወልድ ዋሕድ ጎይታና ኢየሱስ ክርስቶስ ከዓ ሓደ እዩ። ኩሉ ፍጥረት ከዓ ብኡ ዝተፈጥረ እዩ። ኣብ ልዕሊ ኩሉ ዘሎ መንፈስ ቅዱስ እውን ሓደ እዩ። መናፍቃን ንሓደ ንጎይታና ኢየሱስ ክርስቶስ ናብ ክልተ ክኸፍልዎ ኣይንሓድጎምን ኢና። እንታይ ደኣ እቲ ቅድም ኩሉ ኣብ ዓለም ካብ መለኮት እግዚአብሔር ኣብ ዝተወልደ ንወዲ እግዚአብሔር ናብ ክልተ ኣይንኸፍሎን ኢና። ከመይ ቅኑዕ እምነት ተማሂርናን ኣሚንናን ኢና። ንሱ በይኑ ሓደ ወልድ ዋሕድ ከም ዝኾነ እቲ ብዳሕራይ ዘመን ካብ ድንግል ዝተወልደ ትሕቲ ሕጊ ዝኾነ ከዓ ካልእ እዩ ኣይንብልን ኢና። ንሱ ቅድሚ ስጋ ምልባሱ ንዕኡ ምውሓዱን ብሓቂ ሓደ እዩ። ሰብ ምስኮነ እውን ኩሉ ሳዕ ንሱ ሓደ ወዲ እግዚአብሔር ኣብ እዩ። ካብ እግዝእትነ ማርያም ድንግል ቅድስት ድንግል ንጽሕቲ ቅድስት ድንግል ማርያም ወላዲት ኣምላኽ ፍጹም ስጋ ምስ ወሰደውን ስጋ ካብ ምዃኑ ኣይተለወጠን፣ ህላዌ ኣይለቐቐን። ስጋ ምስ ተዋሓደ እውን ከቶ ካብ መለኮቱ ኣይወፀን። እንታይ ደኣ ኣብ ህላዊኡ ጸኒዑ ጎይታ ኩሉ ኮይኑ ንዘለዓለም ይነብር እናበልና ከምዚ ብኡ ንኣምን። ጳውሎስ ጎይታና ኢየሱስ ክርስቶስ ሃብታም ከሎ ንስኻትኩም በቲ ድኽነቱ ምእንቲ ክትከብሩ ብህያውነቱ ከም ዝደኸየ ንስኻትኩም ትፈልጡ ኢኹም በለ። እምበኣር ሕጂ ናብቲ ንዘለዓለም ዘሎ ልዕልና ህላዌ መለኮት ኣስተውዕሉ። ንሱ ሓደ እዩ። ካብ ክልተ ህላዌ ክወሓድ ከሎ ናይቲ ዝተዋህዶ ሰብነት ትሕትንኡ ብመረዳእታ
ኣፍለጠ። ስለዚ ዘይምርመር ምስጢር ክቡር መለኮት ዝኾነ ትርጉም ኣይንነግርን ኣይርከብን እዩ ኣይንገርን ኣይርከብን እዩ። ሰብነት ግና ኣዝዩ ድኻ እዩ። ኩሉ ከዓ ካብ ሰማይ እዩ ዝወሃብ። ንእግዚኣብሔርሲ ኩሉ ናቱ እዩ። ንሱ ከዓ ቅድሚኡ ኩሉ ፍጥረት ዝነበረ እዩ። ሰብነት ድማ ካብ እግዚኣብሔር ዝተፈጠረ እዩ። ንሱ ብኩሉ ዘመን ዝነበረ ኣይኮነን። ግናኸ ብመለኮቱ ሃብታም ከሎ ብፍቓዱ ምእንታና ድኸ። ህላዌ ሰብ ኣብቲ ናይ መለኮት ልቕልና ክብሪ ምእንቲ ክኸውን ብጎይታና ኢየሱስ ክርስቶስ ዓሚቑ ድኽነት ካብኡ ከርሕቕን ንዓና መሰለ። ክብረቶምን ጸሎቶምን ኩሎም ቅዱሳን ምስ ኩሉና ይኹን አሜን። ፍጹም ወጣት መልክዕ በደ ማርያም ብርሃነ ይኩን ምዕራሃ ግሩም ለዓለም ወተከከኒ ለወላገራ ጸራት አይተጋ እቀሳ ወሰራዊታ ላገድነ ኤርትራውላ እግዚኦ መሐረነ እግዚኦ ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ በስብሐቲከ ወሕያውለ ዘገብር ዘዚአከ ፈቃደ በተአምኖ እዚዋከ
سمك بالعينين اسمعي قوت واسبوه ولك سبحان العالم عليه اسمها يا قد واسبوه لك سبحان العالم عليه اسمها يا أنت قوت واسبوه ولك سبحات العالم عليه اسمها يا كنت واسبوه اسمها يا أنت ولك سبحان العالم عليه كنت واسبوه اسمها يا أنت ولك سبحان العالم عليه اسمها يا قلت واسبوه اسمها يا أنت قوت واسبوه ولك سبحات له اسمها يا أنت قوت واسبوه ولك سبحات العالم عليك قدوس قدوس سيدنا هبني كما إنسان لهوات زاد سكاوة كنا هبني مرفريا سامرك وياك الزكاة زكاة قد سواك اسمها يا ولك سبحان العالم عليه اسمها يا
እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል እኮት ወስቡህ ወለከ ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በክህለቱ ሰብሕዎ በከመ ብዛዕበዩ ሰብሕዎ በቃለ ቅር ሰብሕዎ በመዝሙር ወበመሰንቆ ሰብሕዎ በከበሮ ወበትፍስሕ ሰብሕዎ በአውታር ወበንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነፍሲ ሲሴቦ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አኩቶ ለእግዚአብሔር ቅድሳቶ ነስያነ ከመለ ሕይወተ ነፍስ ይኩነነ ፈውሰ ዘተመጦነ
ንስእል ወንትመሃፀን እንዘ ንሴብሖ ለእግዚአብሔር አምላክነ። ኦ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሳዕ ንዘለዓለም አቡነ እምስጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ እባርኸካ ንስምካ እውን ምስጋና ቅርብ ንዘለዓለም ዓለም ይደልወነ ከመ ንሳትፍ ምስጢረ ክብርተ ወቅድስተ። አፈይ ምስጋና እግዚአብሔር ይዛረብ ስጋ ዝለበሰ ኩሉ ድማ ንቅዱስ ስሙ የመስግን ንዘለዓለም ሓድሽ ኩሉ ንዝሕዝ እግዚአብሔር አቦ ጎይታናን መድሓኒናን ኢየሱስ ክርስቶስ ንልምን ኣሎና። ልማንና ኣይነዓቕን ኣይተቆጥዓናን ምሕረቱ ካባና ኣይረሓቕን እስመ መሃሪ ውእቱ እግዚአብሔር አምላክነ ጎይታ ናይ ኩሉ ኣምላኽ ኢኻ እወ ኦ ጎይታ ናይ ኩሉ ንጉስ ኢኻ እወ ኦ ጎይታ ናይ ኩሉ ኣምላኽ ኢኻ እወ ኦ ጎይታ ናይ ኩሉ መላኺ ኢኻ እወ ኦ ጎይታ ናይ ኩሉ መድሓኒ ኢኻ እወ ኦ ጎይታ ናይ ኩሉ ፈራዲ ኢኻ እወ ኦ ጎይታ ናይ ኩሉ መሕወይ ኢኻ እወ ኦ ጎይታ ናይ ኩሉ መጋቢ ኢኻ እወ ኦ ጎይታ ናይ ኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቁቡኻ ምስ ደምና ከም ዝሓወስካ ከምኡውን ንዓኻ ብምፍራሕ ኣብ ልብና ሰናይ ኣምልኾት እውን ኣብ ሕልናና ኣሕድር። ንሕና ስጋውያን ኢና እሞ ሕጊ ስጋ ንሓስብ ስራሕ ስጋ እውን ንሰርሕ ብመገዲ ስጋ እውን ኢና እንነብር። ንስኻ ዳ መንፈሳዊ ስራሕ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና መገዲ መንፈስ ምርሓና እስመ ለነ ላጣሕነ ለእመ መሃርከነ ውእተ አሚን
ትሰመይ መሃርየ ወለጻድቃን ንሰን ምግባሮሙ ትምህሮሙ ወትየስዮሙ በከመ ጽድቆሙ ንጻድቃን ስምግባሮም ኢኻ ትምሕሮም ከም ጽድቆሙን ትፈድዮም ዝቐደመ በደልና ኣይትዘክር ኦ ጎይታ ምሕረትና ቐልጢፉ ይምጽኣና ኣብየከ ንጸርህ ኣብየከ ንኣወዩ ኣብየከ ንትመሃለል ለዓለመ ዓለም አሜን ይበሉ መላእክተ ሰማይ ዝበላዕናዮ ቅዱስ ሥጋኻን ሰተናዮ ክብር ደምካን ከም ቃልካ ሓጢኣትና ደምሲሱ መወዳእታና ዘጸብቕ ግበረልና እቶም ሥጋኻ ዘይበላዕና ዘይሰተና ድማ ብዘካኡ ህይወት ከም ዘየለ ፈሊጥና ናብኡ ክንቀርብ ስኻ ሓግዘና ኣውደ ዓመትና ባርኸልና ቀድሰልና እስኻ ትውለደሉ ልቢ ዓድለና ኣቲናዮ ዘለና ዘመን ድማ ጽቡቕ ምጅማር ግበረልና ነቲ ግዜ ክንጥቀመሉ ርሓቕና ቐሪብና ፈሊጥና ናባኻ ክንቀርበሉ መወዳእታና ዝጽብቐሉ ናብ ሰማይ እንጥምተሉ ብመንፈስ እንዓብየሉ ኩሉ ብዓለምና ዘሎ ሕማምን ጥምየትን ውግእን ወረውግእን ሽግርን መከራን ድማ ዘብቅዓሉ ሰላምን ምሕረትን ህድኣትን ርግኣትን ሽሻይን በረኸትን እንረኽበሉ ዓመት ግበረልና ነብሳታ ኣግብርቲ ከዋይማቲ ከኣቡነ ወልደ ገብርኤል እምነ ምልእተ ጸጋ ወለተ ማርያም ነብሲ ኩሎም ሰማዕታተ ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ጸናንዓልና ካብ ዳግማይ ሞትን ሓዘንን ብኻትን ሰውረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለመሃበና ንሕና ዝበደሉና በደልና አበሳና ሕደገልና ካብ ኩሉ ባዕድመና ፈተና ይተትወና መንግስትን ክብርን ዘለዓለም ናትካ እማ ኣሜን ኦ ዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለኩም ልዕሊና ድንግል ብስጋኹን ድንግል እግዚአብሔር ጎይታ ሰራዊት ሰላም ለኩም ንስኺ ካብ ኣንስቲ ብረኽቲ ብረኻርስኹም ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ኃጢአትና ሓድገልና ናፈቅሮ እንዘ ብዙሃንን እምጾታ ዘመን ዘዚአሁ ነአምን ሞቶ ንሴፎ ትንሣኤሁ ለእግዚ ክርስቶስ ዘይተተት ጸጋሁ መለያልየ አሐደ ይረስየነ ምስሌሁ በአጽናፈ ዓለም ይተባ አሐዱ ሥጋሁ ኦ ክርስቶስ በጋ መስዋዕት አሐዱ ካህነ ወንጌል ሥጋከ ጊዜ ይሰዋ በፈቃዱ ተስካረ ሞት ከባህር ለልበ ምእመናን ምዕላዱ ነፋሰ ህሊና መንፈሳዊ ሶበ ይነፍህ በአውዱ ከመ ነበልባል ይትነሳ ሞገዱ ጊዜ ይሰዋ ህብ ስተ ሥጋከ መልክዐ ሥጋ ፍሉጥ
ወደምከ ወይንም ደመ ጠባይ ብሉት ኢየሱስ ክርስቶስ ለስርየተ ኃጢአት ስሉት ንሕነሰ እግዚኦ በዓይነ ሃይማኖት ምሱት ፍጹመ ሥጋዌከ ንርየኤው አብርሃም ተነበየ ተፈስሐ ወታሲ ምስጢረ ሞትከ ክርስቶስ አመ በበገርየ ንሕነሰ ብፁዓን እምኔሁ ዘአፈድፈድነ እበየ ንሰዋከ ለለ ዕለቱ ወንጠባሃከ ዝየ ወበደምከ ነሐጽብ ጀጋየ አመሳብዕ ወርኅ በዓለ መጸለት ይገብሩ ተላ ንብረቶም በገዳም ደቂቀ እስራኤል ዘይዘከሩ ንሕነሰ ለክርስቶስ ንዜከር ለላ አሚሩ ፍጹመ ሂሩተከ ዘህቱ ምስጢሩ ወግብረ ሞትከ ዘእጹብ ነገሩ ናሁ ማእከልየ ወማእከልየ ከስዩም ትእምርተ መሃላ ሥጋከ ወቀስተ ኪዳንከ ደም ኦ ክርስቶስ መስዋዕተ ሰላም በከመ ተገብረ ቀስተ ደመና አመታህ ዓለም ዝናመ ጀጋየ ነይጹ ጥብከ ሎጓም ደቂቀ እስራኤል ቅድ በንስከተ አርዌ ለደወዩ ወበርየ አርዌ ዘብርት እሙነ ሕማሞሙ ጥዩ ንሕነሰ ለክርስቶስ ቱፋነ ደሙ ወማዩ ኢነሐምም በዓለም ከመ ኢሐመ ባህርዩ ወለእመ ነስአነ ሞት ዳግመ ነሐዩ ኦ ዘወሃብኮም ምስጢረ ቁርባን እንግዳ በዕለተ ሐሙስ ለአርድእት እምቅድመ ይጻ ይሁዳ በእደ ወልድከ ክርስቶስ እግዚአብሔር አጽናየ ፍዳ ሀበኒ ብላ ሥጋሁ እንበላ ኃጢአት ወዕዳ ወደሞ ክቡር ምስለ ማይ ጻዳ ግነዩ ለእግዚአብሔር ወፀውኡ ስሙን ዘይትፈልጡሞ ምእመናንያ ወትረ በኢያርምሞ ተዘችረክሙ በመልዕልተ መስቀል ሙቃሞ ብፁዕ በእንቲአነ ዘከአወ ደሞ ግነዩ ለእግዚአብሔር እስመ ለዓለም ምህረቱ አብይ ኃይሉ ወብዝኃ ኮቴቱ እምልብክሙ በቀለን ዘታትቱ ሳንብቡ ሰአልዎ ሎቱ እስመ መሐሪ አምላክ ወጻድቅ ባሕቲቱ ግነዩ ለእግዚአብሔር ወሀበ ማርያም ሳሉ እንተ ኢትንጽሕት ሥጋ ባሎ ህሊናክሙ ሰማየን ዘታልየሉ ከመ ትትባልሁ ምግባረ እከይ ኩሉ መሐረነ አምላክነ ወአቡነ በሉ ሃሌሉያ አቡነ ዘበሰማያት ይትቀደስ ስምከ ስረይ ለነ ኩሎ አበሳነ
ኢታብአነ ውስተ መንሱት እግዚኦ አድኅነነ እምዕለት እቼት ወባልሃነ እምኩሉ መንሱት። ኣብ እኪይቲ መዓልትን ካብ ናይ ጥፍዓት ሰዓታትን ሓልወና ንበል ኣቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ኣበሳና ሓደገልና ካብ ኩሉ ክፉእ ኣድሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ እስኺ ካብ ኣንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ ኦ ፍስሕት ደስ ይበልኪ ሓጢኣትና ኸሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም ከመይ ሓዲርኩም ከመይ ሓዲርኩም። ክብርን ምስጋናን እግዚአብሔር አምላኽና ይኹን። ሎሙን ብምሕረቱ ኣብ ዕድመና እዛ ሰዓት እዚኣ ጥራይ ዘይኮነ ኣብቲ ንሱ ተረኸበሉ ዝበለና ክንርከብ ክንህሉ ንዝፈቐደልና እግዚአብሔር ክብርን ምስጋናን ይኹኖ። ነቶም ንሕና ዝረኸብናዮ ዝሳለሙሉ ዘሳልሞም ቁርባን ሰርዓሎም ዘይረኸቡ መማእሰርቲ ንዘለዉ ኣውግእ ንዘለዉ ሎማዓንቲ እውን ሰንበት ምዃኑ ዝረስዕዎ ቅንያት ልደት ምዃኑ እውን ዘይዘከርዎ እቲ ብምሕረት ሃብታም ንዓና ዝዘከረ ንዖ እውን ይዘክሮም። ነቶም ሓሚሞም በዛ ሰዓት እዚኣ ብኣካል ኣብዚ ምሳና ክህልው እንዳደለዩ ዘይመፁ ፈውሲ ምሕረቱ ብዙሕ እሞ ምሕረቱ ይለኣኸሎም። ነቶም ኣብዚ ክመፁ እንዳደለዩ በቲ ዘለናዮ ሁሉ ኩነታት ናይ ሕማም ኣብ ገዝኦም ኮይኖም ዝከታተሉ እግዚአብሔር ንዓኣቶም እውን በዚ መዓልቲ እዚ ኣባና ምሕረት ዘብዝሐ እቲ በረኸቱ ካብ ላዕሊ ካብ ኣርያም የፍስሰሎም። ሎሚ ክንበበልና ቤተ ክርስቲያንና ካብ ሰርዓቶ ቅንያት ልደት ቅንያት እቲ ጥፉኣት ዝነበርና ርሑቓት ዝነበርና ህዝቡ ዘይነበርና ብምሕረቱ ዝዘከረና ከምቲ ቅዱሳት መጽሓፍቲ ናይ ቤተ ክርስቲያንና ዝብሉና ካብቲ ውድቀት ምስ ኣተወ እግዚአብሔር ንሰብ ንዝኣተወ መብፃዓ ዘይጠለመ ነቲ ዝኣተወ መብፃዓ ከዓ ዝፈፀመልና እግዚአብሔር ክብርን ምስጋናን ይኹኖ። ምናልባሽ ይፈርሕ ንነፍሰይ እውን ይፈርሓላ ነቲ ዘለናዮ ጸጋ ነቲ ሂቡና ዘሎ እግዚአብሔር ምርኣይ ሲኢናዮ ኸይንኸውን ይፈርሕ ኣዝየ ይፈርሕ። ንምንታይ ኣብዚ ብስብከት ክንገረና ዝጸንሐ ኣነ እውን በኹረይ
ካብ ነገስታት ምድሪ ልዕል ዝበለ ክገብሮ ሳህሊ ንዘለዓለም ክሕሉ እዩ ኪዳነይ ከጽንዓሉ ዘርኡ ድማ ንዘለዓለም ዝፋን ከም መዓልትታት ሰማይ ክነብር እዩ ኢሉ ብዛዕባ እቲ ዝውለድ ጎይታናን መድሓኒናን ኢየሱስ ክርስቶስ ብግልፂ ብንጹር ብዝርዳእ ነጊርዎም መምሃራን ሕጊ ከለዉ ነቲ መጽሓፍቲ በቲ ዓቕሞም ዝመራምሩ ኣብቲ ግዜቲ ከዓ መምሃራን ዝተባሃሉ ጎይታናን መድሓኒናን ኢየሱስ ክርስቶስ ካብ ሰማያት ሰማያት ናህና ምስሊ ክወስድ ንዓና ክመስል እቲ ዘይድረት እቲ ዘይብጻሕ ባህሪኡ ንዓና ክብል ናብዚ ምድሪ እዚ ዝመጾ ጽሑፋት ገንፂሎም ንህዝቦምን ንገዛእ ርእሶም ክኾኑ ዝግባእ ዝነበረ መምሃራን ንጉስ ተወሊዱ ምስ ሰምዑ እታ ቀልጢፋ ብስግኦም ዘሕመመቶም ንሕና ንጉስ ኣለና ንሕና ጽቡቕ ኣለና ንሕና ብኩሉ ምምሕዳርና ድሓን ኣለና ኢሎም እግዚአብሔር ጽቡቕ ከተስእ ከም ዝኽእል እግዚአብሔር ቅኑዕ መራሒ ከምጽእ ከም ዝኽእል ምጥማስ ሲኢኖም ብዘላ ይሁዳ ብዘላ ኢየሩሳሌም ከም ዝተሃወኸት እዩ ኣብቲ ናይ ወንጌል ዝነግረና እቲ ዝተወልደ ንጉስ ኣይሁድ ኣበይ ኣሎ ኮኸብ ምብራቕ ርኢና እሞ ክንሰግደሉ መጺና እናበሉ ናብ ኢየሩሳሌም በጽሑ ንጉስ ሄሮዶስ ነዚ ሰሚዑ ተሸበረ ኩሎም ህዝቢ ኢየሩሳሌም እውን ምስኡ ተሸበሩ ኢሉ ንጉስ ሰላም ዝኾነ ኢየሱስ ክርስቶስ እግዚአብሔር ብምሕረቱ ዘኪሩ ክንዲ ዝመጸ ነቲ ኣመጻጽኣ እግዚአብሔር ይፈልጡ ተባሂሎም ኣብ ዙፋኖም ዝተቐመጡ ንዕኡ ምፍላጥ ስለ ዝሰኣንዎ ሓሳቦም ሓሳብ ሰማይ ክኸውን ተጸዊዑ ሓሳብ ምድሪ ስለ ዝኾነ ልክዕ እቲ ንጉስ ዝሓስቦ ናይ ምድራዊ ስልጣነይ ከይትንከፍ ኢሉ ሳላ ሓይሉ ሳላ ክእለቱ ዝነብር ዝመስሎ ዝጸንሐ ንጉስ ተወሊዱሎ ንዕኡ ኢሎም ምስ መጹ ነቲ ዝተዋሃቦም በረኸት ነቲ ዝተዋሃቦም ዕድል ነቲ ዝተዋሃቦም ምሕረት ኣይተጠቀሙሉን ዘስተውዕል ልቤ ሃበና ዘስተውዕል ልቤ ሃበና ቀሊል ይመስል ዛንተኦም ክንዛረብ እዚ ዛንታ ዝግን ኣቦታተይ ኣዴታተይ ውሉድ ኩልኻትኩም ንዓና ንመለበሚ ተጻሒፉ ንዓና ንመለበሚ ከም ዝተጻሕፈ ኣብቶም ዲያቆናት ዘንብቡልና ዝነበሩ ብፍላይ ኣብቲ ናይ ሮሜ እንታይሉ ኣሕዋቴ ምእንቲ ብልህታት ኢና ኢልኩም ከይትምክሑ ነዛ ምስጢር እዚኣ ክትፈልጡ ምፈትኹ ንገለ እስራኤላውያን ትሪ ልቢ ዝበጽሖም ኣሕዛብ ናብ ድሕነት ብምልኣት ክሳዕ ዝምለሱ ስለዚ እስራኤላውያን ብምሉኦም ክንሕን እዮም ከመይ መድሓኒ ካብ ጽዮን ክመጽእ እዩ ካብ ያዕቆብ ሓጢኣት ከርሕቕ እዩ ሓጢኣት ምስ ረሓቐ ከዓ እቶም ምስኣቶም ዝኣትዎ ኪዳን እዚ ዝብል ጽሑፍ እስራኤላውያን ንወንጌል ብዘይ ምቕባሎም ኢሉ ንወንጌል ክቕበሉ ዝተጸውዑ ህዝቢ ዝተሓረዩ ህዝቢ ነቲ ዝተጸውዕሉ ምፍላጥ ሲኢኖሞ ዓመት መጸ ቤተ ክርስቲያንና ዝቕንያት እዚ ገና ኣብቲ ጾም ኮለናት ሒዛ ብርሃን ጓሳ ነላዊ እንዳበለት ብዛዕባ ምላዱ ብዛዕባ ምጽኡ ክትነግረና ኾላ ዘመን ምሕረትና ቆጺርና ነቲ ንዓና ክደሊ ካብ ሰማያት ዝመጸ ምስኡ ክንዕረቕ እሞ እተን ግዜ ኾሎና ምስ እግዚአብሔር ክንዕረቕ ርሑቓት ዝነበሩ ሰብ ጥበብ ብዛዕባ እቲ ጽሑፋትን ብዛዕባ እቲ መጽሓፍቲ ቤተ ክርስቲያን ትንቢታት እንታይ ይብሉ ዘይፈልጡ ሓንቲ ዝፈልጥዋ ከብቲ ኣበይ እንተወፊረን ይጸግባ ኣበይ እንተወዓላ ይንዕን ዝረብሐን ጥራይ ዝፈልጡ ጓሶት
ኣብ ቁሪ ኣብ መረር ከለዉ ግን እግዚአብሔር ንኹሉ ኢሉ ስለዝመፀ ክብርን ምስጋናን ንዕኡ ይኹኖ ነቶም ጓሶት ተገሊጽሎም ነቶም ጓሶት ዝተገለጸ እግዚአብሔር ምግላጽ ይሃበና ነቶም ጓሶት ዝገለጸ እግዚአብሔር ምግላጽ ይሃበና ምክንያቱ እቶም ጸሓፍቲ እቶም መምህራን ክርስቶስ አበይ ዝውለድ ተባሂሎም ምስተሓተቱ ከይዶም ትጽሑፍ አበይ ከም ዝብል አበይ ናይ መጽሓፍ ከም ዝርከብ ብዛዕባ ናይ ዘመን ከም ዝዛረብ አበይ ናይ ከተማ ካብ ኢየሩሳሌም ከም ዝውለድ ገንጺሎም ሽዑንሽዑም እኮ ነጊሮም ብዛዕባኡ እንዳፈለጡ ትንቢታት ተነቢዩ ክርስቶስ ውለድ እንዳፈለጡ ንክርስቶስ ዝኸውን ልብ ግን ኣይጸንዖም ካብዚ ይሰውረና አምላኽ ከም ዝመጽእ ንሰማይ ከም ዝወስደና ኣብዛ ምድሪ እዚኣ ንዘለዓለም ከም ዘይንነብር ተነጊሩና ክንስና ሎሚ ልብና ኣብዚ ምድሪ እዚ ምስቲ ንጉስ ዝነበሩ ደቂ እስራኤል ሎሚ ነንብቦም ዘለና ሎሚ ኣቦታተይ ደፊርካ ይትበሉን ኣዴታተይ ኣሕዋት ኩልኻትኩም ኣብ ቤትኩም ኮንኩም ነዚ መልእኽቲ እዚ ትሰምዑ ዘለኹም ልብና ክንፍትሽ ዕግርግር ክበዝሕ ከሎ ኩናት ክበዝሕ ከሎ ሕማን ክበዝሕ ከሎ ካብ ሰማይ ከም ዝምለስ ንዘለዓለም ክወስደና ክመጽእ ምልክታቱ ምዃኑ ጽሑፋትና እንዳበለ ስብከት እንዳሰማዕና ከም ሎሚ ዝበለ ምትራር ልቢ የለን ከም ሎሚ ዝበለ ጽሑፋት ዝተሓበአ ዝተኸወለ ዝወጻሉ ግዜ የለን ብመጠን እቲ እግዚአብሔር ንዓና ካብቲ ኩነታት ክንመሃር ዝነግረና ዘሎ እንድሕር ዘይንመሃር ኮይና ልክዕ ነዞም ክንጠቕሶም ጸናሕና እስራኤል ዓሾም ንወንጌል ኣይተቐበልዎን ንወንጌል ሕድሪ ምሩጻት ህዝቢ ሕሩያት ህዝቢ ተባሂሎም ካብ እግዚአብሔር ክቡር ዕጫ ዝበጽሖም ነቲ ክቡር ዕጫ ዘይተጠቀሙሉ ንሕና ሎሚ ኣብቲ ምድርና ዘሎ ብፍላይ ከዓ ካብቲ ዝተወሊድናሉ ዝዓበና ዘሎ ውግእን ወረ ውግእን ጸልእን ምፍልላይን ፖለቲካዊ ነገራት ነቲ ንሰማይ ክንከዶ ኣብዛ መጻንሒት ምድሪ እዚኣ ክንጸንሓ ዝተጸዋዕና ኣረሲዕና ካሂሉ እየ ዝፈርሐን ክርስቶስ ተወሊዱ ዋጋ ከፊሉ ህዝቡ ገይሩና ናብ ሰማይ ዝኸደ ከም ሰራቂ ኮይነ ክመጸኩም እየ ዝበለ ከምታ ልደቱ ከይተጸበይዋ ነቲ መጽሓፍቲ ከም ሊቃውንቲ ኮይኖም ፈሊጦሞ ጸንሑ ግን ዘይነበርዎ ከምኦም ከይንኸውን እግዚአብሔር ንዝመደቦ እግዚአብሔር ክበጽሖ ንዝደለየ ማንም ዝኽልክሎ የለን ሙሴ ምስተወልደ ኢሉ ዝለኦም ክንበበልና ጸንሐ እስራኤላውያን ደም ኣብዚ ሃገር እዚኣ በዚሖም ክወርሱና እግዚአብሔር ደም ንዓና ክስታይ ክኾኑ ንዕበሉ ደቂ ተባዕታይ ዘበለ ገና ነተን ዘሕርሳ ጌርና ውሉድ ክብሉ ከለዉ ንቕተሎም ምስተባህለ ልዕሊ እግዚአብሔር ልዕሊ ኣምላኽና ሓይል ዋላ ሓደ ስለ ዘየለ ብሙሴ ገይሩ ንህዝቡ ክበጽሖ ንዝደለየ እግዚአብሔር ክብርን ምስጋናን ንዑ ይኹኖ ንሙሴ ክርከብ ኣይተኻለን ንሙሴ ኣብ ዝተሓብኦ ንሙሴ ኣብ ዝተወለዶ ገዛተን ምሕረስቲ ክረኽብኦ ይከኣላን ሎሚ እዛ ጠባሪት ዓለም ሎሚ እዛ መታለሊት ዓለም ኣብ ፖለቲካ ከባቢና እቲ ዓለም ዝበጽሐቶ ኣሎ ዝበሃል ፍልጠት ክዝረብ ክንሰምዕ ኮለና ኣቶም ፍቁራተይ ብዙሓት ሓሰውቲ ነቢያት ናብ ዓለም ተፈኔው ኣለዉ እሞ እቶም መናፍስቲ ካብ ኣምላኽ እንተኾይኖም መርምሩ እምበር ንመንፈስ ዘበለ ኩሉ ኣይትእመንዎ ኢሉ እቲ ንሰምዖ ዘለና ብመንፈሳውን ብስጋውን ናይ ሕማምዲ ናይ ኩሉ
اتتمالي زولدنا اتتمالي مكرا زحلفنا اتتمالي زقواسينا እግዚአብሔር ናብኡ ክንጥምት ምስኡ ክንዕረቕ ከም እግዚአብሔር ዝበለ መሐሪ የለን ክብርን ምስጋና ንዕኹን ከም እግዚአብሔር ዝበለ ጥፉዓት ኮለና ርሑቃት ኮለና ጸላእቱ ኮለና ንዑ ንኽመጽእ ናብዚ ምድሪ እዚ ንኽወርድ ዘብህግ ኣብዚ ምድሪ እዚ እውን ኣይነበረን ኣብዚ ምድሪ እዚ ምስ ተወለደ እውን መጺኻ ዶ ተባሂሉ እውን ብጽቡቕ ኣይተቐበልዎን ክቐትልዎ ከሳግግዎ ሎሚ ምስ እግዚኣብሔር ተባኢስና ኸይንህሉ ምስቲ ንረብሖኦም ኢሉ ዝመጸ እግዚኣብሔር ዝተባእሱ እስራኤላውያን መጽሓፍቲ ዝፈልጡ እዚ ንባብ እዚ ክንገረና ከሎ ልክዕ ከምቶም ነቲ ቃልቲ ሰሚዖም ድሕሪዚ ንሰብ ጥበብ ብሕቡእ ፀዊዑ ካባታቶም ድማ ዘመን እቲ ራእየ ኮኸብ ኣጸቢቑ ተረድአ ናብ ቤትልሄም ድማ ሰደዶም ከድኩም ብዛዕባ እቲ ህፃን ኣርጊፅኩም መርምሩ ምስ ረኸብኩሞ ከዓ ኣነ መጽየ ክሰግደሉ በሎም ንሳቶም ከዓ ካብ ንጉስ ሰሚዖም ከዱ እንሆ እቲ ምብራቕ ዝረኣይዎ ኮኸብ ከዓ ኣብ ልዕሊ እቲ ህፃን ዝነበራ ቦታ መጽኡ ክሳዕ ዝቐውም መርሖም ነቲ ኮኸብ ምስ ረኣይዎ ዕዙዝ ብዙሕ ሓጎስ ተሓጎሱ ናብ ቤት ኣትዮም ነቲ ህፃን ምስ ማርያም እንኡ ረኣይዎ ተደፊኦም ሰገድሉ ሳፅን ከፊቶም ከዓ ወርቅን ዕጣንን ከርበን ገጸ በረኸት ሃብዎ ኢሉ ንእግዚአብሔር እዚ ክብሪ እዚ ክንቦ ንእግዚአብሔር እቲ ዝግብኦ ክብሪ ክንቦ ኣብዚ ቅንያት ልደት ሰባት ከምቲ ኩሉ ግዜ እንብሎ ጽሑፋት ዝለዋወጥሉ ህያባት ዝቃያየሩሉ ግዜ ሰባት ንመን እዮም ህያባቶም ዝህቡ ንዝፈልጥዎም ኣድራሽኦም ንዝፈልጡ ኣዝማዶም ንዝኾኑ ኣዕርኽቶም ንዝኾኑ ቅድሚ ሕጂ ህያባት ንዝሰደድሎም ቤተ ክርስቲያን ኣቦታት ኣዴታት ኣሕዋት ኩልኻትኩም ናይ ክርስቶስ ቤተሰብ ትብለና ዘላ ሎሚ ግን ነቲ ጸሊእኩሞ ዘለኹም ነቲ ተባኢስኩሞ ዘለኹም ነቲ ርሒቅኩሞ ዘለኹም ነቲ ንዕቅኩሞ ዘለኹም ነቲ ኣይጠቅምን ኢልኩሞ ዘለኹም ነቲ ምሳይ ዋላ ሓንቲ ርክብ የብሉን ምስኡ ዘለኒ ጉዳይ ወዲኤ ኣለኹ ዝበልናዮ ዕርቂ ክንገብር እያ ትደልየና እግዚአብሔር ይሓግዘና እግዚአብሔር ይሓግዘና እግዚአብሔር ይሓግዘና እግዚአብሔር ይሓግዘና ከመይ ብፅልጢ ተዋሒጡ ከም ዘሎ ህዝብና ንረኣየኩም ኣለና ከመይ ኢልና ከም ዘለና ርዳእና ዶ ይኾን ይህሉ ኣቦታት ንሱ ግን ፍቕሪ እዩ ንሱ ግን ካብ ሰማይ ዘሎ ዝፋኑ ኣሻሕ ግዜ ኣሻሕ ኣላፍ ግዜ ኣላፍ ቅዱሳን ብዘይ ዕረፍቲ በቲ ንሕና ዝበፅሕናዮ መለክዒ 24 ሰዓት ንበሎ ብዘይ ዕረፍቲ ቅዱስ ቅዱስ እንዳበልዎ ክብሩ ዘይጎደሎ ንዓና ንጡፋት ክብል መፀ እዛ ሕጂ ንሰምዓ ዘለና ነዚኣ ክሰምዑ ዝሰኣኑ ከም ተቐዲምና ዝበልናዮ ኣብ ውግእ ቦታታት ዋላ ኣብቲ ገዳማት ዝበሃል ሎማ ዓንቲ ሰንበት ምዃኑ ዝረስዕዎ ነፍሶም ከውፁ ዝሃደሙ ኣብ ዘለናሉ ግዜ ናይ ምጾታት ግዜ ዘለናሉ ግዜ ልብና ማዕረኽ እንደዩ ተሪሩ ንጉስ ተወሊዱ ዋ እሞዚ ንግስነት እዚሲ ንህዝበይ ኣነ ከም ንጉስ ኮይነየ ዘለኹሲ ካባይ ዝበልፅ ንጉስ ዝሓይሽ ንጉስ ደዳኣ መፂሉ እንታይ ኮይኑ ዘይሓሰበ ኢለ ሓስብ ነይረ ከተንብቦ ከለኹም ከምዚ ዶ ሓሲብኩም ትፈልጡ ትኾኑ ንጉስ ተወሊዱ ኢሉ
أبي زولد أنا خا حتوت ليما متيخ سجدويلو بزعبا مقتالو بزعبا نعومت فوق خابز حسب كابين لعل زحش سب كابين لعل سباخاي كابين لعل قداساي كابين لعل ممهرتلي صبو نهزب زتقم تخوينو نهزب زمرح تخوينو نهزب እግዚአብሔር ነቶም ህዝበይ ዝብሎም ነቶም ናተይ ዝብሎም ዝጠቅም እንተ ኮይኑ ከይሐስብ እንታይ ያዓፀው ሎሚ ኸዓ እታ ሓንቲ ኣነ እድፈልጥ ብዘይ በኣይ ካልእ ቅኑዕ የለን ኢልና ስለዝተሃላለኽና ኢና ዝኩሉ ሎሚ ኣብ ምድርና ኣብ ስድራ ቤት ኣብ ኩሉ ቅንያት ልደት ትርጉሙ ረሲዕና ቴሌፎን ትድውሉሎም ዝነበርኩም ስድራኹም ተረሲዖም ፅልእ መፅዩ ምፍልላይ መፅዩ ስለዚ ሎሚ ኣብ ቅንያት ልደት ህድእ ኢልካ ኢኻ ትሓዝ ከምቲ ኣነ ምሕረት ዝረኸብኩ ኣነ ኸ ምሕረት ገብር ይግባኣኒ ዶ ከምቲ ክርስቶስ ካብ ሰማይ መፅዩ ንዓይ ዝደለየኒ ዝረኸበኒ ሓጢኣተይን ኣበሳይን ድኻመይን ከይፀብፀበ ዝዘከረኒ ኣነ ኸ እዚ ብስራት እዚ ከምቶም ጓሶት እዚ ኩን ነገር ክንርኢ ንኸይድ ኢሎም ከይዶም ምስ ረኣይዎ ዝረኸብዎ ዘበሉ ዘበሰሩ ከነበስር ኢና ተፀዊዕና ነዚ ብስራት እዚ ነቶም ኣብ ፅልእ ዘለው ነቶም ምድራዊ ዝሓስቡ ዘለው ንጉስ بجكاي كال نقص يلن بجكاي قنوع كال مرحي يلن يلو زحسب نتخال إزمات نقص كمين محادر كيف لا تقتلوا ترى إذا حسبه لومي أبزي سيت أنا وحسب كي نهلو أتي فقري نخل أبسا تشفن محرت أجزي أبير كنركبينا تأكبنا زلنا إذا سنبت زيا كم تنكالوت سنبتات كل جزء زحل فاديكونا كل جزء سنبت حدش جزء أبير كبرنا خلو حدش مال أختي قودي للنازل له كن كونوز جبأ كن بس حوز جبأ إما نتجزء أبير زمعدنا ززاربنا زجن حنا زل خن سمعوا جزء أبير حق زنا جزء أبير حق زنا نخلو هزب زخون عبب السراتي بس ركم على الخيلو جزء أبير زبسرة نابز مدرز زمات نمانم نسرائيلاويا نايبلن نخل عالم نخل هزبي لو مخا إذا عرق أزي ننداق قلد خونا يكونن نعي عرق يدليني نعهم عرق يدلينا نخل سب عرق يدليو يقرأ بالو يقرأ خبها للكمي كم تعني محار زخونكو أبوهم محار تكونوا استبهلنا بمحرت نزل الدت نزق النيات للدت كان أخبره أجزي أبيهر كمتي عمناي كالايديا قنزن ببلنا حجد روخ علم أت حلفي لك كم ببعي انتايبل يسوس كريستوس سب كوينو خمز متسع زعمن زبلة كل منفس كاب أملاخيو إلو يسوس كريستوس تلاقي خلنا نزمتة نعنا يلو نزمتة نعو خنأزز نعو مأزاز ناتو مقباركا نحد حدنا من فقاري نحد حدنا عرق مقباري نحد حدنا اتي اي نقص زتقاقيو اتا خلا اسرائيل كلا يورساليم زتهاوخاتو زهوخ زخونه نجر كفتر كله حاتيات زلوي أب صدق زلو أب فقر زلو أب سلام زلو سب منم زمت أتمت زفرحنا قريبل بزلا يورساليم استهوغت سرحة سلزر السعد مدراو نجر سلز حزت سماو نجر نسماي تتصويعهم نسماي متأمات سئنهم زتنقفو لومي نسماياو تصوعينا أبوتات عديتات تصوعنا مو إذن بمحرت رخيبنا ينزلنا عدمنا قبر صدق غيرنا እግዚአብሔር ዝኸብረሉ ስራሕ ሰሪሕና ክንሐልፍ እግዚአብሔር አውደ ዓመትና ይባርኽ እግዚአብሔር አውደ ዓመትና ይባርኽ
ዝሃበና ዕድመን ጥዕናን ንፍቕርን ንሰላምን ንባዕልና ምስ እግዚኣብሔር ተዓሪቕና ንኻልኦት ክንዓርቀሉ እግዚአብሔር ሓግዘና ንአብን ንወልድን ንመንፈስ ቅዱስን ምስጋና ይኹን ሎምን ኩሉ ሻዕን ዘለዓለም ዓለም ጸኒልኩም ስለ ሰማዕኩምና ኣብቲ ትገብርዎ ጸሎት እግዚአብሔር ጸኒሉ ይስማዓኩም። ወመንፈስ ቅዱስ ምስጋና ይኹኖ መድኃኒ ክርስቶስ ብስም ቅዱስምካ ብንጹህ ህልና ዙርያ መቕደስካ ንረከባሉና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋሕዶ ድሕነ ሥጋ ነፍስ በጃ ኩሉ ዓለም መስዋዕት ድሕነትና ክርስቶስ ለአምላክ በጌፋ ሥጋና ጎይታ ክርስቶስ ፈጣሪ ምስጋና ይብዛሕካ በሰማይ እምነትና ንምጽና ባዕልኻ መንፈስ ካህላ ባሮባዬና ወሃብየ ሕይወት ጸጋ ዘህብተካ አሜን ሃሌሉያ አልፋ ወኦሜጋ ልክ እንዲህ ልመረጥክናለሁ። ግብሪ ገበረና እግዚአብሔር ዓብይ ግብሪ ገበረና ንሕና ወንተ ሓጒስና ተሓጒስና ንሕና ወንተ ሓጒስና እግዚአብሔር ዓብይ ግብሪ ገበረና እግዚአብሔር ዓብይ ግብሪ ገበረና ንሕና ወንተ ሓጒስና ተሓጒስና እግዚአብሔር ዓብይ ግብሪ ገበረልና እግዚአብሔር ዓብይ ግብሪ ገበረልና ንሕና ወንተ ሓጒስና ከመይሉ ኾነለ ኢየሱስ ከፍረኒ ንዓይደ ኸመዞ ቀርበኒ ዝበለይረይ ኩሉ ዝፈጠረ ከመይሉ ኾነለይ ክብለኒ
حقيسة تمسكن تمسكن أملاخي تعويدة تمسكن تمسكن أملاخي كما يلوخن اللي بأملاخ كنابه بسقى بنفسي كل النهار كالسلاء نفسي عودي زيفتو عود النهار نفس مالتو تحبيسة تمسكن تمسكن أملاخي تعويدة تمسكن تمسكن أملاخي كما يلوخن اللي عبزو يا تزيفان نسكلو محواتي بحاوس بمسكن يسوس زلو عفتو معدي كما يلوخن اللي خبر مراسي حقيسة تمسكن تمسكن أملاخي تعويدة تمسكن تمسكن أملاخي كما يلوخن اللي يعبدر يا تزوفان مسكن له محواتي بعاقس مسكن يسوس يزلو وذرع معدي كما يلوخن اللي خون وراسي حقيسة تمسكن تمسكن أملاخي تعويدة تمسكن تمسكن أملاخي مرسكن أنت اللي مساتكن مرسع سلازي قبرلنا غلو مسكانا انتاينا منغلو مسكانا بعد فندرب المسكانا يقباني يسوس زيدانا سلازي قبرلنا غلو مسكانا انتاينا نقرب له مسكانا بعد فندرب المسكانا يقباني يسوس زيدانا سلازي قبرلنا غلو تاينا منغرب له بعز درب مسكانا يقصاني يسكتانا سلسل قبرنا مسكانا انتهينا نغرب له مسكانا بعز درب مسكانا يقباني يسكتانا امين قبرنا كله مسكانا انتهينا نغرب له مسكانا بعز درب مسكانا يقباني يسوس قيتنا سلسي قبرنا كله مسكانا زاينا منقبلو بعز الدرب المسكانا يقباني يسوس قيتنا سلسي قبرنا كله مسكانا زاينا منقبلو عزف الدرب المسكانا يساني يسوس قيتنا من الله معريك معها من الله معريك معها كلنا يسبن عخا كلنا يسبن عخا كلنا يسبن عخا دما يسبن عخا انت يالله خذيت غلو انت يالله ما خذيتني انت يالله خذيت غلو انت يالله ما خذيتني يا سيدي حبي ساني من الله محريك معها من الله محريك معها كل دماء يسبك أبخا كل دماء يسبك نعخا كل دماء يسبك نعخا كل دماء يسبك نعخا آي تمني جبل سينا معنا زورد أملاخي أمين آي تمني
زبلع سينا معنا زورد أملاخي أمين من الله محاريك معها من الله محاريك معها كل دماء يصبن عخا كل دماء يصبن عخا كل دماء يصبن عخا كل دماء يصبن عخا أجنغ موضع سينا بحر زلك يسوس آمين أجنغ موضع سينا بحر زلك يسوس آمين من الله محاريك معها من الله محاريك معها كل دماء يصبن بخا كل دماء يصبن عخا كل دماء يصبن عخا كل دماء يصبن بخا نفسه أملاخ يا معقوبة مقمات تنسير ابني غادة في أملاخ خمو يخلقك نقوسي خمو انقسك نفسي أملاخ يا معقوبة لعيلنا ما تدسي أفكرني خاتدفي أملاخي خمو يملخك نقوسي خمو ينقسك نفسينا أملاخ يا معقوبة أداوير يا لعيلنا كمغما تدسي أفكرني خاتدفي أملاخي خمو يملخك نقوسي خمو ينقسك قلنا الله يخون كيف الله يبارككم آمين رأي زماري ملأختي يسمع لنا آمين أبنا أبيك أشتس فعلم دماء قال هوت يسمع لنا كمتي زتمهرنا يو كنبر أبقد ما أملاخنا دماء فرهاي مانوت فر منفس قدس كنفري زعقر لبي كبنا عقيرنا دماء أفري أبقم نقر كنوعلو زيابيهر يحقزنا أبوتات كهنات أحوال دياقونات تمالي لومي دخيمنا قبلكم نزقلقلكم دما إزيابيهر أقلقلتكم يبارخ أب عند ورقو يصحف لكم كلو أقلقلتكم دما إزيابيهر زخبر له سبات دما زدحنلو يقبر لكم كبرن مسقانان نإزيابيهر أملاخنا يخون سلاز قبر لنا خلو انتا إنما نقرب له مسقانا هذا حدا جزيه تحسب كل خاص سلام انت اغزيابيهر مسغانا طرح خوانا زدلي تبل مغنياتو اتنس زغبرو بناي سبات عقمي بناي سبات كئلت كتمن ويدما كملس لزي خئل اغزيابيهر حنت طرحوني لنا سادما انت مسغانا ما كل جزيه امسغنتي يغبرلنا تمالي زرعنا يونا أملاخنا خنا مسجنا
لمون بسلام حديرون عبد زمصانا እግዚአብሔር አምላኽና خنመስግኖ كل ጊዜ እስኹ መስገን ንሕና ድማ خنመስግን ናይ ተረፉ ደቅና ድማ ከምኡ ኸሪአና እግዚአብሔር ንሱ ይሕለፎ ሓደ ጊዜ አቦሽ ተስፋም ብዙሕ ደጋግማ እዩ ሓቂ እዩ እንታይ ድብል ፍቃዱ ተኾይኑ ንብል እግዚአብሔር ኩሉ ጊዜ ፍቃደኛ እዩ ንሕና ኢና ኣብቲ ፍቃዱን ኣብቲ ንሱ ድደልዮን መንባር ወይ ድማ መመለላስ አቢና ክብል ከሎ እታ ቃል ትስማዓካ እያ እሞ እግዚአብሔር ከም ፍቃድካ እንተዳኢልናዮ እሱ ቅድሚት ንሕና ድማ ድሕሪት እንተዳ ኮይና እሱ ብርሃን ስለ ዝኾነ ንረግጾ ብርሃን ንሰርሖ ሰናይ ንዛረቦ ጥዑም ንኸደኸ ቅዱስ ቦታ እዩ ዝኸውን እሞ ከም ፍቃድ እግዚአብሔር ክንነብር እግዚአብሔር ይርዳአና እግዚአብሔር ዓብ ግብሪ ገበረልና ንሕና እውን ተሓጎስና ኢልና በዚ ዕለት እዚ ድማ ሓደ አቦና ቅዱስ ቁርባን ስለተቀበለ ኢና ተዓቢ ግብሪ ካብ እግዚአብሔር ስለ ዝኾነ ዓብ ግብሪ ገሩ ድማ ስለ ዝሓጎሰና ነዚ መዝሙር እዚ ዝዘመርና እሞ እቲ በዚ ዕለት እዚ ቅዱስ ስጉእን ክቡር ደሙን ተቀበለ አቦና ንምሕረት انت على مسابقه استسفى من زين ميكروفون برميتي دي قاصاصرن زل مسلنا منغو اندا حاجتن نكون راي እግዚአብሔር አምላኽና ተመስገነ ይኹን አሜን ነቦና ከም ቃል አምላኽ ንርስቲ ንመንግስተ ሰማይ ንዕድመ ንጣና ይግበረልካ አሜን እቶም ኩልና ዘይወሰድና ዘለና ድማ እግዚአብሔር እንታይ እዩ ፈቃደኛ ኮይኑ እዩ ማዕደይ አዳልየ ሰባብሕተይ ሓሪደ እሞ ኪድነቶም ዕድማት ናብቲ መርዓ ክመፁ ፀውዕዎም ኢሉ እሞ መዓልታዊ ድማ እግዚአብሔር አምላኽና ጎይታናን አምላኽናን መድሓናን ኢየሱስ ክርስቶስ ናበይ ይፅውዓና ናብ ማዕዲ ድሕነት ናብ ማዕዲ ህይወት ስጋይ በሊዕኹም ክብር ደመይ ሰቲኹም ምሳይ ምንባር ይሕሸኩም ኢሉ ይዕድመና ኣሎ እሞ ዕድመ አምላኽ ከነኽብር መፀዋዕታ አምላክ ክንሰምዕ ድማ ንኩልና ይሓግዘና እዚ ዘመን ካብ ኩሉ ከይጥቀመልና ንሕና ነዚ ዘመን ክንጥቀመሉ እግዚአብሔር ይርዳአና ስለ ኩሉ እግዚአብሔር ምስጋና ይብፅሓዮ ሓወና ብርሃነ ሓበሬታ ኣለዎ እሞ ብድሕሪኡ ብጸሎት ክንዓፂና ሓገዝቲ ቦታት ኣሕዋት ዲያቆናት ስለ ዝበዛሕና ሎሚ ቅልጥፍ ኢልና ወዲእና እሞ እግዚአብሔር ኣብ ኣገልገልቲ ሂቡ ከብዝሓና ድማ ኩልና ንጸሊ አራይ كما يحضركم كما يغنيكم كما يرفيدكم نحدش عمت نلدت مدهاننا يسوس كريستوس كما أون نمرعى ودنا روبيلن قالنا هيفن بالسلام دبس حنا أملاخ تمسكنا يخون يا كاب كل دما تي حدش سب لما علتو قادر لنا مثلنا كان እሺ ካብ ኩሉ ድማ ኣብ ሶሻል ሚዲያ ካብ ካሊፎርኒያ ካብ ኒው ሜክሲኮ ካብ ቶሮንቶ ካናዳ ኣቴንስ ግሪስ ከምኡውን ካብ ሙሉእ ዓለም ናይዝ ቤተ ክርስቲያን በረኸት ተኻፈልቲ ንዝኾንኩም ሰላም ንዓኹም ይኹን
ኣቦና ቀሺ ተስፋ ዓለም ከምኡውን ኣቦና ቀሺ በረኸት እንኳዕ ደሓን መጻእኩም ከምኡውን ዲያቆናት ኣሕዋትና ካብ ብዙሓት መጻእኹም ኣለኹም እንኳዕ ደሓን መጻእኩም ዲያቆን ዮናስ እንኳዕ ደሓን መጻእካ መልሽካ ደጊምካ ደጋጊምካ ናብዚ ትመጽእ ግበርካ أبي خم تعلم أملاخ يزفلته جن أبز بيت ما مدهانة بيت خريستيان عبران ويجرنا الكلنا so normally aeroplan كاب حدا وقت أنا بحدا وقت أخذ واسي يتزخدن راح فيول راح يكون زحزة دنجرها وأنت داخلنا كن عرف أنت ده كيلنا أوكي to alternate أبي تباهيلو خلد هون يحزام مالتي وهلا أون كبتصحان تزي كيلاون أب كالن زخيد بزح فيول ينزح حزامه أب سياتل تزي علي بكا أب تورنتون تزي علي بكا finally أبت دور سلام نخت بس تسفانان صلوتنا نيو اوكي نعم علتوكا داركا حالا نقر كزارب حاسبا نيرا قنتهم كسمعوا زالهم سبات بزوحات سلازي اللو دحان زمت صلو سمون كقبرو يا مهرات انتهاكو إلو مسلكم حاموس نابزي مسمازها ناسي تبرد ادفايزر نيرو تبرد خمسي تباهيلو مزيو جن عدل غيرنا دما كند ساعات شعات فرعان زجمر ساعات فرق ليت فرعان جمير مالتيو كاوتي كله برد هاريمو ما كاين بمولو تشفينن كاو وابوتاتنا فديسومنا نخن كيد كنبل كولنا أنا إذا بيتخرستان زي ناي بزحات لقاسات بيتخرستان كو مهان فلت ناي بزحات كيلاتات بيتخرستان مهانو يفلت جن حدا زي فلت أنا كركن ماكينة نخزور خلوسة عينهم تعمينهم ديو تقاري دي زبال كبيتخرستان نجاز ماكينة مزور السبب قالو أوانا لا أي قمتني نيره مغناطب مبزحتهم سمعت كابزو خوص خلوسي ات هيدلايت سنو كفر جير ويو جن ات مستيات دما كله اي اي تصرين كاب كله جن ات دحرج له ناي بريكس ريد لايت كله تشوفيني نيرو حجي خوص خجمر خلو تحز مسلام عاتي سؤالنا لنا نسدم ويس كنصرغو لنا بزبل anyways قبرنا غيرنا قبلنا مالتي قدامي نجر بحقونا يفقدنيو ات بريك لايتس حتى شفينو خوينو كتكارون تداخونكم بريكس تداحشكم ت بريكس سليزر اي بدحري زلو سمصو هرمكم خاليو سلازي حادرا بجاخاتكم ت اندحر نايتي سنو مصرغي زيبلكم تداخوينو بيت كريستيان بنص بروش كتبت لقلت لزخونت يا يا توكسنا يخم اوكي اذا ودحانكم كاو اب جانوري 6 نمجمرتا غزي تقبلت حبتنا حم مدهاني عالم نابزي سلازب صحنسي اندامسغنكو الى 500 قرشي مباهيتا هيباتنا الله كلته أبزيز تتأمقوا دقنا كاب ولدنا هياب نهبسي نمرهاني علي من آخر هياب كنهبي لهم ها حامش دمع تغشي حدش قرشي هيبا مالو كابتهم تمالي هتسان تتأمقوا سدرابيت موبايلهم 300 قرشي هيبا مالو حدا سدرا ودنا نكانادا بسلام سلزقات ويلهم موبا حدا 100 قرشي هيبا مالو كمون حنت حفتنا قبلنا تلا 5 كلتا حواتنا نعشري لن 100 قرشن كلتا 240 قرشن هيبنا اللوا حنت حفتنا فتحاتي لا 250 قرش هيباتنا لا حدا حونا
موبايلو 200 قرشي يحاضر سدرا بيت دما نآبالነት يلوم 630 قرشي هبو من اللو حادث سدرا بيت دما 20 يلوم 227 قرشي هبو من اللو ماما نكستي تمالي مزمور صبقي زميركي امو يقني لي دحان وعالو أبي أشي أبيت هجي نحب حق تحقوسي يا بير مسكن برهان مغسل لك أنا خدوا له يحسب نحب حقي خدوا له يحسب نعبل له Come here عند برينا عبرينا بس ما نعم واو No, yeah, this is wow. Thank you. يا بير مسكن يا وا أملاخ طعمي صلاتكم صلات ولدي ملس اندي تا صراحة كفا حبي العزواز نبرة حجي سنبت عرفت غين اللغيلو እግዚአብሔር يحجزو كمصنا سنبت አገልግሎ ተጀመረ እግዚአብሔር ይመስገን ሓደ ወድና ወጊና ለና ሓደ ተሪፍና አሎ ማለት ይሕጅን ማለት ያድማ እግዚአብሔር መቼም ከፈለና እንኪ ብሬና እንኪ ትብለተል ዋው በሐቅ ተሐጉሺ እንኪ ብሬና እግዚአብሔር ይመስገን أمزح حديرو؟ سمع من أبي حق تحقق كل يرت معلومات. أوكي. نحن بريني عنسا. عارف أخبارك في بيت الله. الرأي. أنت يا أخي بالدليل حجين يشتلي. እግዚአብሔር መስገን ጽቡቅ ሓሊፍልና በዓልና ጉዳይና መርዓ ወድና ኣብዚ ዝነበርኩምን እቶም እንተ ዘይመፃና ይሓይሽ ዝበልናኩም ኣብ ርሑቕ ኮንኩም ተኸታተልኩሞን ኣብዚ ዝነበረ ጽቡቕ ስነ ስርዓት ነይሩ እግዚአብሔር መስገን በቲ ዝሃቡና መምርሒ ሕድሕድና ተሓላሊና ኣብ ትሕቲ ኣምላኽ ነዛ ዘላ መዓት ክንሓልፋ ንዝኾነ ይኹን معاتي محلفي كتحالفو እግዚአብሔር ጥበብ ሂብ እዩ ጎይታ ሄሮድስ ክሳብ ነህሩ ዝውድ እንታይ ገይሩ ጎይታ መሰዲ እንታይ ኮይኑ ተሰዲዱ ተሓያል ኣምላኽ ንዓይ ንዓኹም ትምህርቲ እዚ ካብቲ መዓት እግዚአብሔር ካብ ዝሓልፍሲ ካብቲ መዓት ተሓባ ይብል እዚኣ ድማ መሕቢት ከምዚኣ እሞ እንታይ ግበሩ ቁርብተይ ትፍንቲ ታብሉ ማስክ ግበሩ ኣይትተኣከቡ ክብሉና ከለዉ ክንሰምዖም ናይ ግድን ክኾነና እዩ ማለት እዩ ንሕና በቲ زمهاركمنا بيت زمهاركمنا بيت كريستيان زنقرتنا بنفسن بسجان كتحمونا عين دلنينا أبتحت እግዚአብሔር كتحمونا عين دلن كم زيلهم كنا قرنا خلوها بفلاي زوم نايتعنا جروب زلوا دك بيت كريستياننا እግዚአብሔር يحبهم نتنا ستيت انت داريهم مقدمهم ميم نتنقر حبيرهم حواتنا خمزي حدقا مسألة خبلو خلو دحراي ستيت انت داريهم ناي ماريلاند ستيت اوف امرجنسي ام اوي جم زلوا حجي أقدمهم من أقولنا له أنت خنقبر كنكتب تنقع خنقبر كنتأخذ كم زي بلنا حج أنت أخذ بالدليل نايب حكي خمس جن دلي نادلنا أيوه نعرفنا ينكلنا عيفالكم من قتنا بلنا بسنا مسبلنا توم زترفكم أبزلكم ما نمسجناكم توم زمتأخمون بسر سرعات بتزي زبلنا زنبورو سلا زغدنا كمسجن دلي إمه اتبعلنا لو مترا يكون كل شاب مليو قات امتات الله እግዚአብሔር አምላኽ ኣብ ሓጎስ ኣብ ጽቡቕ ጥራይ ሓዋውሰና እምበር ክንገብረሉ ዘይንኽእል ምኽንያት ክንሐጎሰሉ ዘይንኽእል ብህይወት እንተሊና ብጥዕና እንተሊና ሓጎስና እንታይ እዩ ኩሉ ግዜ ቀጻሊ እሞ ነዚ ኣነ ክብሪ ይሃብኩም ይቐኒየለይ ክብል ደልየ عدنو عرسك
ቅድመ እግዚአብሔር አምላክነ በደገብሮካ አህን ከመይባር አሜን። እግዚአብሔር ይባርከነ ጎይታ ዝበኻ ድሕን ርስቲ ኸባር ኦ ጎይታ ዝበኻ ድሕን ርስቲ ኸባር ኦ ጎይታ ዝበኻ ድሕን ርስቲ ኸባር ዘለዓለም ሓለዎምን በደም ወድኻን ጎይታ ኣምላኽናን መድሓኒናን ኢየሱስ ክርስቶስ ዘጥረኻያን በጃ ዝኾንካያን ነገስታትን መኳንንትን ንጹህ ህዝቢ ማሕደር ክትከውን ፅዋዕኻያን ቅዱስ ቤተ ክርስቲያን ካሃለዋ ናብዚ ቅዱስ ቤተ ክርስቲያን ዝመጻእኹምን ዝተኣከብኩምን ቅዱስ ስጉምን ክቡር ደሙን ዝበላዕኹምን ዝተተኹምን ብፍላጢኹን ብዘይፍላጥ ዝገበርኩማ ሓጢኣት ምእንቲ ስጋ ስጋ መለኮት ምእንቲ ደምደመ ሕግን ስርዓትን ጎይታናን መድሓኒናን ኢየሱስ ክርስቶስ ወዲ ንጽሕቲ ማርያም ብድንግልና ሕሊና ብድንግልና ስጋ ጽንዕቲ ዝኾነት ሓጢኣትኩም ሕደገልኩም ብዝሓለፈ ይምሓርኩም ክስጋብ ዘለዓለም እግዚኦ መሓረና ክርስቶስ ከምኡውን በእንተ እግዝእትና ማርያም መሓረና ክርስቶስ እግዚአብሔር ያሃሉ ምስለ ኩልክሙ ምስለ መንፈስከ አሜን። እግዚአብሔር ይባርከና ተቀበልና ያስጉን ኃጢአት ኾነና ኩሉ ኃይል ጸላእ መንፈስ ክንረግ ስልጣን ሃበና ምሕረት ዝመልአት በረኸት ቅድስ ኢልካ ንዓኹልና ንጽበለና ካብ ኩሉ ምግባር ኣርሕቐና ናብ ኩሉ ምግባር ሰናይ ጸንብረና ቅዱስ ስግኡን ክቡር ደሙን ዝሃበና ብሩኽ እዩ ጸጋ ወተረከብና ያከ እግዚኦ ነዚያነ ጸጋ በሰላም አሜን። ምእታ ምውፃና ካብ ቤትና ናብ ቅዱስ ቤተኻ ምእታውና ሰላም ዝገበርካልና ካብዚ ምውፃና ናብ ቤትና ምኻድና ድማ ሰላም ግበረልና ቅዱስ እግዚአብሔር ኣምላኽና ሰላም ኣሕዲርካ ኣብዛ ቅድስቲ መዓልትኻ ድማ ናብ ቅዱስ ቤተኻ ንኣገልግሎት ንምስጋና ስለ ዝኣኻኸብካና ክብርን ምስጋናን ንዓኻ ይኹን ኩሉ ዘብፅሕናዮ ጸሎት ዘእረግናዮ መስዋዕቲ ዝዓጠናዮ ዕጣን ዘመርናዮ መዝሙር ድማ እስኻ ትኸብረሉ እስኻ ትሕጐሰሉ ግበረልና ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ድማ ሓጢኣትና ደምሲስኸም ቃልካ መወዳእታና ዘጸብቕ ግበረልና ኣውደ ዓመትና ባርኸልና ቀድሰልና እስኻ እትውለደሉ ልቢ ድማ ዓድለና ከምቲ ንስኻ ተወሊዱ ምስ ተወለድካ ህዝቢ ኣይሁድ ተሸበሩ ከምኦም ክንሽበር ዘይኮንናስ እንታይ ደኣ ኣብ ልደትካ ክንሃድእ ክንረግእ ውሽጣዊ ሰላም ክንረክብ ንስኻ ሓግዘና ልደትካ ናይ ብስራት ሰላም ልደትካ ድማ ናይ ሓጎስ ብስራት ተነገርናሉ ኢና እሞ እግዚአብሔር ኣምላኽና ኩሉ ግዜ ብመዝሙር ብምስጋና ሕጉሳት ብኣገልግሎትና ኣብ ወፍርና ኩሉ ድማ ሰላም ክትገብረልና ናባኻ ንምዕቐብ ኣለና ኣቲናዮ ዘለና ዘመን ድማ ዘመን ምሕረት ግበረልና ናብ ምሕረት እንቐርበሉ ንሕና እንጥቀመሉ ኩሉ ኩነታትና ዝልወጠሉ ግበረልና ነዚ ብዓለምና ውሪድ ዘሎ ሕማም ኣርሒቕካ ፈውሰ ምሕረትካ ለኣኸልና ውግእን ወረ ውግእን ድማ ኣቁርረልና ሰላም ሃበና ሰብ ዝበልዕ ዘሎ እሞ እግዚኣብሔር ኣምላኽና እስኻ ይኣክል በለና ነቶም ኩናት ዝእውጁ ብኩሉ ወገናት ዘለዉ ድማ ኩናት ሰብ በልዕ ኩናት ድማ ቤተሰብ ይበታትን ኩናት ድማ
نبردع أنه مخانو ترديهم ناب سلام ناب زته ناب عرق نخمس ودما نلبهم تنكف كم تلب نقوس أبكر مع أملاككم محزم وسنا يتبهله نسخان نلبهم تنكف ما حسبوا سلام زدلي ودما صبق خون كل نجرنا نبخانا مع قبلنا زولدنا يوم كلهم بارخ لنا نعاخا زخونو قبرلنا ولودهم طفي ما بحزن نزلوا ودما ولودهم نابقنا ما قد مليسكا يحقوا سلنا أبدينا قدس رنقل مريم بركات رديت كفلنا نفسات أكبرتك وعماتك أبونا ولد جبريل من ملتة أجا ولد مريم نفس كلهم سماعات إرتران نفس عرفتها بلنا أب حزن زلوا كلهم أنا نعلنا كم تنهاري أزمهر كيوم أب سماعات تنبر أبونا عند بلنا نسوع أكلنا سمكاي قدس من قستغات مساف غركا خمتاب سمايكم ودماء مدريكن نعلات انجرانا لهم هبلنا نحنا نزبدلنا بدلهم كم زحدقنا لهم بدلنا عوسنا نحدقلنا كاب كفاد احنا ننبر فتنا يتأتونا من قستن حيلن كبر نزل على منات كايم مؤمين اوك زيتي مريم بناي قدوس جبريل ملا سلامتا سلام لك له حلنا خي دنقليخي بسقاخون دنقليخي عدي زابير صبات قويتا سراوي سلام لك له نسخي كاب انس برختيخي فركرسوم برغيو او ملتا صقا زابير مساخيو او فستي دسي بالكي حتياتنا خسر يلنا نفتو ودخي يسوس كريستوس من انتانا محرت لمن لنا آمين